የሱስ ጎይታ እዩ። ሎሚ እውን ከም ልማድ ዘይኮንና ንኣምላኽ ክነምልኾ ኢና። ንሱ ክምለኽ ስለ ዝግብኦ፣ ሃሌሉያ። እሱ በይኑ ኣምላኽ ስለ ዝኾነ፣ ሃሌሉያ። ንኽብሩ ኢሉ ስለ ዝፈጠረና፣ ሃሌሉያ። ኣቦ፣ ክብሪ ንበካ ኣለና እግዚኣብሔር። ሃሌሉያ። እስከ ብጸሎት መንፈስ ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ። ክብሪ ንዓኻ ይኹን እግዚኣብሔር። ነብስና እንዳፈተሽና እስከ ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ። ውሽጥና እንዳመርመርና፣ ንልበይ መርምር፣ ሓሳበይ ፍለጥ ዝበለ፣ ሎሚ እውን እግዚኣብሔር ኣምላኸይ፣ ውሽጥና ብደምካ ይተሓጸብ። ብፍርሃት ተመሊእና ውሽጥና እግዚኣብሔር፣ ብቕንዕና መታን ንዓኻ ክነምልኽ እግዚኣብሔር ወይ ብደምካ ሕጸበና። ሎሚ እውን ቀድሰና ኣብ ቅድሜኻ ጎይታ። ሃሌሉያ። መርምረና፣ ፈትሸና፣ ንውሽጥና ሕለፍ መንፈስ ቅዱስ። ሃሌሉያ። እስከ ንኣምላኽ ኣብ ህይወትና እንዳዓደምናዮ። ሃሌሉያ። ንመንፈስ ቅዱስ ኣብ ውሽጥና እንዳዓደምናዮ ቅድሚ ኣምላኽ ክንቀርብ ኢና። ሃሌሉያ። እቲ ገና ኣብ ከብዲ ኣዴና ከለና፣ ገና ከይተወጠንና ከለና፣ ሃሌሉያ፣ ንኽብሩ ኢሉ ዝመደበና ኣምላኽ፣ ሃሌሉያ፣ ገና ኣዒንቱ ዝረኣያና፣ ሃሌሉያ። ሎሚ እስከ ንኣምላኽ ምስጋና ነምጻሉ፣ ሃሌሉያ። ተመስገን ጎይታ የሱስ፣ ሃሌሉያ። ክብሪ ንዓኻ ይኹን እግዚኣብሔር። ኣቦ ነመስግነካ ኣለና፣ ክትምስገን ይግብኣካ እዩ፣ ሃሌሉያ። ምስጋና ንዓኻ ይኹን መንፈስ ቅዱስ። ኦ፣ ሃሌሉያ፣ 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 ሃሌሉያ። ኣቦ ነመስግነካ ኣለና። ሃሌሉያ። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ከውሒ ልዕል ከብለኒ እዩ እሞ፣ ንእግዚኣብሔር ሓንቲ ነገር ለሚነዮ። ውቃበ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ፣ ሙሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ ኢሉ። ሃሌሉያ። ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ሎሚ እስከ ድሌታትና ንኣምላኽ እንዳነገርና፣ ሃሌሉያ፣ ኩሉ ነገር ሓዲግና፣ ሎሚ ዝደልዮ ንስኻ ኢኻ እንዳበልና ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ። እቲ ንድሌታትና ብሰናይ ነገር ዘጽግብ ኣምላኽ፣ ሃሌሉያ። ጎይታ ዝደልዮ ንስኻ ኢኻ ንበሎ። ሃሌሉያ። ንዓኻ ደልየ መጽየ ኣለኹ። ጎይታየ ዝደልዮ ንስኻ ኢኻ። ሃሌሉያ። የሱስ ማርታ ናብትን ናብትን ክትብል ምስ ረኣያ፣ ብብዙሕ ነገር ክትጭነቕ ምስ ረኣያ፣ ሃሌሉያ። ማርታ ብብዙሕ ነገር ትጭነቕ ኣለኺ፣ እቲ ዘድሊ ግና ሓደ ነገር እዩ ኢልዋ። ሃሌሉያ። ሎሚ እቲ ዘድልየና ሓደ ነገር እዩ። ዘድልየና የሱስ ጥራሕ እዩ። ሃሌሉያ። ብዙሕ ነገር፣ ዘገድስ ነገር፣ ኢምፖርታንት ዝኸውን ነገር ክህሉ ይኽእል እዩ ኣብ ከባቢና። በቃ ኣገዳሲ ዝመስል ነገራት ክህሉ ይኽእል እዩ። እቲ ዘድልየና ግን ሓደ ንሱ በይኑ እዩ። ሃሌሉያ። እስከ የሱስ ጥራሕ እዩ ዘድልየኒ ዝብል ሎማዓንቲ። ሃሌሉያ። ጎይታ ንስኻ ኢኻ ተድልየኒ። ጎይታ ይደልየካ ኣለኹ። ሃሌሉያ። ንደልየካ ኣለና መንፈስ ቅዱስ። ሃሌሉያ። ህልውናኻ የድልየና ኣሎ ጎይታ የሱስ። ህልውናኻ እግዚኣብሔር። ሃሌሉያ። ሰማያትና ብመንፈስካ ይጽረ። ህልውናኻ ነዚ ቤት እዚ ይምልኣዮ መንፈስ ቅዱስ። ህልውናኻ ነዚ ቤት እዚ ይምልኣዮ። ሃሌሉያ። ህዝብኻ ተፈቲሑ ንዓኻ የምልኸካ ይብል ኣለኹ። እግዚኣብሔር ኣምላኽ ዝኽልክለና ነገር ኣይሃሉ ብሽም የሱስ። በኢየሱስ ክርስቶስ ስም ዝኽልክለና ነገር ኣይሃሉ ንዓኻ ከይነምልኽ። ንስኻ ከይትትንክፈና ዝኽልክለካ ነገር ኣይሃሉ። መንፈስ ቅዱስ ብምልኣት ተመለኽ። መንፈስ ቅዱስ ተቖጻጸረና። ሃሌሉያ። ነዚ ቤት እዚ ህልውናኻ ይምላእዮ። ጎይታ፣ ከምቲ ዝመጸናዮ ክንከይድ ዘይገብረና ህልውናኻ የድልየና ኣሎ። ሃሌሉያ። ህልውናኻ ንደልዮ ኣለና ጎይታ። ሃሌሉያ፣ ሃሌሉያ፣ ሃሌሉያ። ኦ ሃሌሉያ፣ መንፈስ ቅዱስ፣ መንፈስ ቅዱስ፣ እቲ ዘድልየና ንስኻ ጥራሕ ኢኻ ንብል ኣለና። ዘድልየና ንስኻ ጥራሕ ኢኻ የሱስ። ሃሌሉያ። ኦ ሃሌሉያ። እቲ ዘድሊ ግን ሓደ ነገር ጥራሕ እዩ ከም ዝበለ ቃልካ። ሎሚ ጎይታየ ንዓኻ ጥራሕ ንደሊ ኣለና። ነብስና ትደልየካ ኣላ ጎይታ። ነብስና ትደልየካ ኣላ። ሃሌሉያ፣ ሃሌሉያ። እደልየካየ፣ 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 ናፍቆተይ ኢኻ። ሃሌሉያ። እደልየካየ ንበሎ ሎማዓንቲ። ተድልየኒ ንስኻ ጥራሕ ኢኻ የሱስ። ኣብ ህልውናኻ ምጥላቕ ይኹነለይ። መንፈስ ቅዱስ ኣብ ህልውናኻ ምጥላቕ ይኹና ንህይወተይ ብሽም የሱስ። ንህይወተይ ኣብ ህልውናኻ ምጥላቕ ይኹነላ። ህልውናኻ ኣብ ዘለዎ ኩሉ ኣሎ። ህልውናኻ ኣብ ዘለዎ ሓጎስ ኣሎ። ሃሌሉያ። ኦ ሃሌሉያ። ኣብኡ ሓርነት ኣሎ። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ። ኣብኡ ምንጋፍ ኣሎ። ኣብኡ ምጽንናዕ ኣሎ። ሃሌሉያ። ሃሌሉያ፣ ሃሌሉያ። ኦ ሃሌሉያ። እደልየካየ፣ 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 ናፍቆተይ ኢኻ። ጎይታ ተመስገን፣ ንደልየካ ኣለና ሎማዓንቲ። ሃሌሉያ። ኣብ ህልውናኻ ምጥላቕ ይኹነለይ ሎማዓንቲ ንበሎ። ኣብ ህልውናኻ፣ ኣብ ህልውናኻ መንፈስ ቅዱስ፣ ኣብ ህልውናኻ። ሃሌሉያ። ጎይታ ህልውናኻ ነዚ ቤት ይምላኣዮ ይብል ኣለኹ ሎማዓንቲ። ኣቦ ብሽም የሱስ ክርስቶስ ዘሚርና ጥራሕ ኣይንኺድ ሎማዓንቲ። ውሽጥና ብመንፈስካ ይምላእ። ውሽጥና ብመንፈስካ ይተንከፍ። ሃሌሉያ። ተንክፈና፣ ሕለፈና መንፈስ ቅዱስ፣ ዘንነና መንፈስ ቅዱስ። ሃሌሉያ። ተድልየና ንስኻ ኢኻ መንፈስ ቅዱስ። ኦ ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ሕይወቴ በለውና፣ ይስጠም ሕይወቴ በለውና። ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ሕይወቴ በለውና፣ ይስጠም ሕይወቴ በለውና። ጠልቄ መሄድ እፈልጋለሁ። የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና ይስጠም ሕይወቴ በህልውና፣ ይስጠም ሕይወቴ በህልውና። ጠልቂ ሜድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና፣ ይስጠም ሕይወቴ በለውና፣ ይስጠም ሕይወቴ በለውና። ሃሌሉያ። ኦ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና፣ ይስጠም ሕይወቴ በለውና፣ ይስጠም ሕይወቴ በለውና። እስከ ንደልዮ ነገር እንዳነገርናዮ ንኣምላኽ። ሃሌሉያ። ዝደልዮ ንስኻ ኢኻ። ዝደልዮ ንስኻ በይንኻ ኢኻ ሎማዓንቲ። ሃሌሉያ። ህልውናኻ እዩ ዘድልየኒ ኢየሱስ። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና፣ ይስጠም ሕይወቴ በለውና፣ ይስጠም ሕይወቴ በለውና። ጠልቄ መሄድ እፈልጋለሁ፣ የኔ እርካታ ያንተ ክብር ነው። ላይ ላዩ መሄድ ይቅርብኝና፣ ይስጠም ሕይወቴ በለውና፣ ይስጠም ሕይወቴ በለውና። መንፈስ ቅዱስ፣ መንፈስ ቅዱስ፣ ሙላኝ ተቆጣጠረኝ፣ ሌላ ሕይወት አይኑረኝ። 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 መንፈስ ቅዱስ፣ መንፈስ ቅዱስ፣ ሙላኝ ተቆጣጠረኝ፣ ሌላ ሕይወት አይኑረኝ። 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 ሳትነካኝ፣ ሳትነካኝ አልወጣም ከዚህ ቤት፣ ሳትነካኝ አልወጣም ከዚህ ቤት። ሳትነካኝ፣ ሳትነካኝ አልወጣም ከዚህ ቤት፣ ሳትነካኝ አልወጣም ከዚህ ቤት። ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ፣ ይፈውሰኝ፣ ይፈውስ ይዳሰኝ እጅህ፣ ይፈውስ ይዳሰኝ እጅህ። ላይ ላይን ሳይሆን ውስጤን የሚነካ፣ ጥሻውን ውስጠቴን በፍቅር የሚያንኳኳ፣ ሚነቅል ነቅሎ፣ ሚተክል ተክሎ፣ የሚለውጠኝ ሌላ አድርጎ እጅህ፣ እጅህ፣ የኔ ወዳጄ እጅህ፣ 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 የኔ ወዳጄ እጅህ። ሚነቅል ነቅሎ፣ ሚነቅል ነቅሎ፣ ሚተክል ተክሎ፣ የሚለውጠኝ ሌላ አድርጎ እጅህ፣ ተክሎ የሚለውጠኝ ሌላ አድርጎ። ሃሌሉያ። እጅ፣ እጅ የኔ ወዳጅ። እንደገና ሃሌሉያ። ሚነቅል ነቅሎ፣ ሚተክል ተክሎ፣ የሚለውጠኝ ሌላ አድርጎ። እጅ፣ እጅ የኔ ወዳጅ፣ እጅ፣ እጅ፣ እጅ የኔ ወዳጅ። ይፈወስ ዳስን እጅ፣ ይፈወስ ዳስን እጅ፣ ይፈወስ ዳስን እጅ፣ ይፈወስ ዳስን። ሃሌሉያ። ይፈወስ ዳስን እጅ፣ ይፈወስ ዳስን እጅ። እንደገና ሳትነካኝ፣ ሳትነካኝ አልወጣም ከዚህ፣ ሳትነካኝ አልወጣም ከዚህ ቤት፣ ሳትነካኝ፣ ሳትነካኝ አልወጣም ከዚህ ቤት፣ ሳትነካኝ አልወጣም ከዚህ ቤት። ይፈወስ ይዳሰኝ እጅ፣ ይፈወስ ይዳሰኝ እጅ፣ ይፈወስ ይዳሰኝ እጅ፣ ይፈወስ ይዳሰኝ እጅ። ሃሌሉያ። ከይተንከፍካኒ ይወፅእን እየ ንበሎ እስኪ። ሃሌሉያ። ኦ፣ ብመንፈስካ ውሽጠይ ይተንከፍ ሎማዓንቲ። ሃሌሉያ። ንዓኻ ደልየ መፅየ መንፈስ ቅዱስ። ሃሌሉያ። ላዕሊ ላዕሊ ዘይኮነስ ውሽጠይ ዝሓልፍ ናይ እግዚኣብሔር መንፈስ ውሽጠይ። ሃሌሉያ። ውሽጠይ ብመንፈስካ ይተንከፍ። ሃሌሉያ። ዝትካእ ይተካእ ኣብ ህይወተይ። ሃሌሉያ። ዝንቀል ይነቐል ካብ ህይወተይ። ሃሌሉያ። ካብ ህልውናኻ ዝተላዕለ። ሃሌሉያ። ላይ ላይ ሳይሆን ውስጤን የሚነካ፣ ጥሻውን ውስጠቴን በፍቅር የሚያጓጓ፣ ላይ ላይ ሳይሆን ውስጤን የሚነካ፣ ጥሻውን ውስጠቴን በፍቅር የሚያንቋቋ፣ ሚነቅል ነቅሎ፣ ሚተክል ተክሎ፣ የሚለውጠኝ ሌላ አድርጎ። እጅ፣ እጅ የኔ ወዳጅ፣ እጅ፣ እጅ፣ እጅ የኔ ወዳጅ፣ እጅ። መዓዛኻ ከሸተተ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። ህልውናኻ ከሸተተ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መዓዛኻ፣ መዓዛኻ ከሸተተ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መዓዛኻ፣ መዓዛኻ ከሸተተ። ህልውናኻ ቤተይ ተመልአ፣ ብኽብርኻ ተጎልብብካኒ፣ ሓይለይ ይሕደስ ተበርትዓኒ። በቃ፣ በቃ፣ በረኸት እዚ እዩ በቃ። በቃ፣ በቃ፣ በረኸት እዚ እዩ በቃ። በቃ፣ በቃ፣ በረኸት እዚ እዩ በቃ። በቃ፣ በቃ፣ በረኸት ክብርኻ እዩ ጎይታ። መኣዛኻ፣ መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መኣዛኻ፣ መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። በቃ፣ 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 በረኸት እዚ እዩ በቃ። በቃ፣ በቃ፣ በረኸት እዚ እዩ በቃ። በቃ፣ በቃ፣ በረኸት ክብርኻ እዩ ጎይታ። በቃ፣ በቃ፣ በረኸት ክብርኻ እዩ ጎይታ። በቃ፣ በቃ፣ በረኸት ክብርኻ እዩ ጎይታ። ብሓደ ድምፂ መኣዛኻ ንበል። ሃሌሉያ። መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። መኣዛኻ ተሸተተ፣ ህልውናኻ ቤተይ ተመልአ፣ ብኽብርኻ ተጎልበብካኒ፣ ሓይለይ ይሕደስ ተበርትዓኒ። እዚ እኹል እዩ ዝብል። ሃሌሉያ። በቃ፣ በቃ፣ በረኸት እዚ እዩ በቃ። በቃ፣ በቃ፣ በረኸት እዚ እዩ በቃ። በቃ፣ በቃ፣ በረኸት ክብርኻ እዩ ጎይታ። በቃ፣ በቃ፣ በረኸት ክብርኻ እዩ ጎይታ። በቃ፣ በቃ፣ በረኸት ክብርኻ እዩ በቃ። በቃ፣ በቃ፣ በረኸት ክብርኻ እዩ ጎይታ። ሃሌሉያ፣ ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እቲ ኩሉ ዝኽእል ኣምላኽ ኣምላኽና እዩ። ሃሌሉያ። ሃሌሉያ። ካብ ግብጺ ኣውጺኡስ በረኻ ዘብል ድዩ? ይሓይሽ ተበልኩስ ናብ ኣፍ ደገ ባሕሪ ኣይሕለፍን ዝብል ዘይበሉ መስገሪ። ከምኡ ግን ኣይኮነን ኣምላኸይ ዘገርም፣ ንጸላእተይ እምበር ኣብ ባሕሪ ዘስጥም። ብዝሓለፍኩ ይሕለፍ ምስኡ ይሕሸኒ፣ የዋጽኣኒዩ ምስዚ ኣምላኽ እዚ። ሃሌሉያ። እስከ ሽብሸባ፣ ሃሌሉያ። ኣምላኽ። ኦ፣ ሃሌሉያ። እቲ ብሓዊ ዝምልስ ኣምላኽ፣ ንሱ ኣምላኽና እዩ። ሃሌሉያ። ንሱ ናተይ ኣምላኽ እዩ። ሃሌሉያ። እሱ ናተይ ኣምላኽ እዩ እስከ ንበል። ሃሌሉያ። ክሳዕ መወዳእታ ኸኣ ክመርሓኒ እዩ። ሃሌሉያ። ሃሌሉያ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየንን ክመርሓንን እዩ። እዚ ኣምላኽ እዚ ኣምላኸይ እዩ። እዚ ንጉስ እዚ ንጉሰይ እዩ። ክሳዕ መወዳእታ ክሳልየኒ ክመርሓንን እዩ። እቲ ኣጀሚሩ ዘይገድፍ ኣምላኽ ምሳና እዩ። ሃሌሉያ። ሃሌሉያ። ክብሪ ንዓኻ ይኹን እግዚኣብሔር። መወዳእታና ስለ ተጸብቕ ተመስገን። ሃሌሉያ። ክሳዕ መወዳእታ ስለ ትመርሓና ተመስገን። ሃሌሉያ። ኣጀሚርካ ስለ ዘይትገድፈና ጎይታ ተመስገን። ሃሌሉያ። ክብሪ ንዓኻ ይኹን እግዚኣብሔር። ጎይታ ባረኽካ ንበሎ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ቅዱሳን፣ እንኳዕ ብደሓን ናብ ሕብረት ቅዱሳን መጻና። ክብሪ ንኣምላኽ ይኹን። ብሰላም ብስም ጎይታ የሱስ ክርስቶስ ሰላም እብለኩም። እስኪ እግዚኣብሔር ይመስገን ካብ ዘለናዮ ንኽብሪ ቃል ኣምላኽ ክንትስእ ኢና እሞ እግዚኣብሔር ይመስገን። ኣምላኽ መታን ክዛረበና እግዚኣብሔር ይባረኽ። ኣምላኽ ክዛረበካ ሰናይ እዩ። እግዚኣብሔር ይመስገን። ሃሌሉያ። እስኪ እግዚኣብሔር ይመስገን። ኣብ መንፈስ ጸሎት ኮይንና ኣምላኽ ይመስገን። ንቓል ኣምላኽ ከም ቃል ኣምላኽ እግዚኣብሔር ይባረኽ። ካብ ዘዳግም ምዕራፍ 30 ዘሎ ምዕራፍ ከንብቦ እየ ብስም ጎይታ የሱስ ክርስቶስ። ክኸውን ድማ እዩ፣ እዚ ኩሉ ነገር እዚ ኣብ ቅድሜኻ ዘንበርኩልካ በረኸትን መርገምን ምስ መጻካ፣ ኣብቶም እግዚኣብሔር ኣምላኽካ ፋሕ ዘበለካ ኩሎም ህዝብታት ኮይንካ ኸኣ ናብ ልብኻ ተመሊስካ እንተሓሰብካዮ፣ ከምዚ ሎሚ ኣነ ዝኣዘዝኩኻ ዝእዘካ ዘለኹ ኩሉ፣ ንስኻን ደቅኻን ብኹሉ ልብኻን ብኹሉ ነፍስኻን ናብ እግዚኣብሔር ኣምላኽካ እንተተመለስካ፣ ቃሉ ድማ እንተሰማዕካ፣ ሽዑ እግዚኣብሔር ኣምላኽካ ምርኮኻ ይመልስ፣ ይድንግጸልካ ኸኣ፣ ካብቶም ናባታቶም ፋሕ ኣቢሉካ ዝነበረ ኩሎም ህዝብታት ከኣ እግዚኣብሔር ኣምላኽካ መሊሱ ክእክበካ እዩ። እቶም ሰጎግትኻ ክሳዕ ወሰን ሰማይ እኳ እንተበጽሑ፣ እግዚኣብሔር ኣምላኽካስ ካብኡ ክእክበካ፣ ካብኡ እውን ከምጽኣካ እዩ። እግዚኣብሔር ኣምላኽካ ድማ ናብታ ኣቦታትካ ዝወርስዋ ምድሪ ከእትወካ እዩ። ንስኻ ኸኣ ክትወርሳ ኢኻ እሞ፣ ንሱ ከጸብቐልካ፣ ካብ ኣቦታትካ ድማ ከብዝሓካ እዩ። ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ምእንቲ ክተፍቅሮ እሞ ብህይወት ክትነብርሲ፣ እግዚኣብሔር ኣምላኽካ ልብኻን ልቢ ዘርእኻን ክገዝር እዩ። እዚ ኩሉ መርገም እዚ ድማ እግዚኣብሔር ኣምላኽካ ናብ ጸላእትኻን ናብቶም ዝጸልኡኻን ዝሰጎኹኻን ክገብሮ እዩ። ንስኻ ድማ ተመሊስካ ንቓል እግዚኣብሔር ትሰምዖ። ነዚ ኣነ ሎሚ ዝእዘካ ዘለኹ ኩሉ ትእዛዛቱ ኸኣ ትገብሮ። ቃል እግዚኣብሔር ኣምላኽካ እንተሰማዕካ፣ ኣብ መጽሓፍ እዚ ሕጊ እዚ እተጻሕፈ ትእዛዛቱን ሕጋጋቱን ከኣ እንተሓሉኻ፣ ናብ እግዚኣብሔር ኣምላኽካ ድማ ብኹሉ ልብኻን ብኹሉ ነፍስኻን እንተተመለስካ፣ እግዚኣብሔር ከምቲ በቦታትካ ተሓጒስዎ ዝነበረ፣ መሊሱ ንዓኻ ጽቡቕ ብምግባር ክሕጎስ እዩ እሞ፣ እግዚኣብሔር ብኹሉ ተግባር ኢድካን ብፍረ ኸርስኻን ብፍረ ማልካን ብፍረ ምድርኻን ክመልኣካ እዩ። እዛ ኣነ ሎሚ ዝእዘካ ዘለኹ ትእዛዛት ንዓኻ ኣዝዩ ዝሽግርን ካባኻ ዝረሓቐን ኣይኮነን እሞ፣ ናብ ሰማይ ዝድይበልና ዘምጽኣልና፣ ክንገብሮ ኸኣ ክንሰምዖ መን እዩ ከይትብል፣ ኣብ ሰማይ ኣይኮነን። ባሕሪ ዝሳገረልና ዘምጽኣልና፣ ክንገብሮ ኸኣ ዘስምዓና እሞ መን እዩ ከይትብል ድማ፣ ኣብ ስግር ባሕሪ ኣይኮነን። እቲ ቓል ምእንቲ ክትገብሮ ኣብ ኣፍካን ኣብ ልብኻን ኣዝዩ ቀረበኻ እዩ። ርአ፣ ሎሚ ህይወትን ጽቡቕን ሞትን ክፉእን ኣብ ቅድሜኻ ኣንቢረልካ ኣለኹ። ብህይወት ምእንቲ ክትነብርን ክትበዝሕን፣ ኣብታ ክትወርሳ እትኣትዋ ዘሎኻ ሃገር እግዚኣብሔር ኣምላኽካ ምእንቲ ክባርኸካ ድማ፣ ንእግዚኣብሔር ኣምላኽካ ክተፍቅሮ፣ ብመንገዱ ኸኣ ክትከይድ፣ ትእዛዛቱን ሕጋጋቱን ፍርድታቱን ድማ ክትሕሉ፣ ኣነ ሎሚ እእዝዘካ ኣለኹ። ግናኸ ልብኻ ንድሕሪት እንተ ተመለሰ እሞ እንተ ዘይሰማዕካ፣ ንኻልኦት ኣማልኽቲ ክትሰግድ ከኣ እንተ ሓሰብካን እንተ ኣምለኽካዮም፣ ብርግጽ ከም እትጠፍኡ ሎሚ እምስክረልኩም ኣለኹ። ኣብታ ትወርስዋ ዮርዳኖስ ተሳጊርካ እትኣትዋ ምድሪ መዓልትታትካ ኣይተንውሕን። ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ፣ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ንዘርእኻን ብህይወት ምእንቲ ክትነብር ህይወት ሕረ። ንሱ ህይወትካን ምንዋሕ ዕድሜኻን እዩ እሞ፣ ኣብታ እግዚኣብሔር ነቦታትካ ንኣብርሃም፣ ንይስሐቅ፣ ንያዕቆብ ክህቦም ዝመሓለሎም ምድሪ ክትነብርሲ፣ ንእግዚኣብሔር ኣምላኽካ ኣፍቅሮ፣ ቃሉ ድማ ስማዕ፣ ናብኡ እውን ልገብ ይብለና። እግዚኣብሔር ይመስገን። እስኪ ብልብና ንኣምላኽ እናጸዋዕና እግዚኣብሔር ይመስገን። ምስዚ ቃሉ ተሰማሚዕና እግዚኣብሔር ይመስገን። ህይወት ምሕራይ ይሕሸኒ። ጎይታ የሱስ ንስኻ ትበልጸኒ። እግዚኣብሔር ኣምላኽ ንስኻ ኣምላኸይ ኢኻ እንዳበልና እግዚኣብሔር ይመስገን። ካብ ዝወደቕናዮ እንዳተመለስና፣ ካብ ዝጠፋእናዮን ዝሸፈትናዮን እንዳተመለስና፣ እግዚኣብሔር ክምሕረና፣ እግዚኣብሔር ክድንግጸልና፣ እግዚኣብሔር ጸግኡ ክህበና፣ ንሱ ህያው እዩ። እግዚኣብሔር ይመስገን። ናይ ዘላለም ቅዱስ እግዚኣብሔር ኣምላኽና ነመስግነካ ኣሎና። ምሕረትካ ንዘላለም ስለ ዝነብር፣ ሕያውነትካ ድማ ስለ ዘይተወደአ፣ ኣምላኽ ክብሪ ንስኻ ዓቢ ኣምላኽ ኢኻ እሞ ነመስግነካ ኣሎና። ብኣኻ ንነብር፣ ብኣኻ ድማ ንወሳወስ። ኣምላኽ ምድሓንና ንስኻ ኩሉ ሳዕ ሰናይና ትፈቱ፣ ጽቡቕና ድማ ትደሊ ኣምላኽ ዘልኣለም ኢኻ እሞ፣ ቅዱስ እግዚኣብሔር ኣቦ ደጊምና ነመስግነካ ኣሎና። ሕጂ ድማ ጎይታ ንልብና ክትዛረብ ንጽሊ ኣሎና። ዋ ኣምላኽ፣ እንሆ ልብና ናባኻ ኣቢልካ ክትመልሶ እግዚኣብሔር፣ መንገድና ድማ ኣብ ቅድሜኻ ክቐንዕን ክምድመድን፣ ዋ ኣምላኽ፣ በረኸትና ድማ ብኣኻ ክበዝሕስ፣ ብየሱስ ክርስቶስ ሕያው ስም ሰናይ ካብ ማእከልና ይኹን። ሩባ ኣምላኽ ማይ መሊኡ ኣሎ ተባሂሉ ከም እተጻሕፈ፣ ሎሚ እግዚኣብሔር ኣምላኸ፣ እንሆ ናትካ ዘለኣለማዊ ማይ ክትነጽገልና ንጽሊ ኣሎና። ዘበርትዓና እግዚኣብሔር ኣምላኸ፣ ካብ ዝደቀስናዮ ዘበለ ኩሉ ዘበራብረና፣ ካብ ዝወደቕናዮ ዘበለ ኩሉ ዝመልሰና፣ ኣዒንትና ካብ ዝዓወሮ ዘበለ ኩሉ ዘብርሃልና፣ ኣእዛንና ካብ ዝተሸፈኖ ዘበለ ኩሉ ዝኸፍተልና፣ ቃልካ ኣብ ማእከልና ክትገልጸልና ንጽሊ ኣሎና። ቃሉ ልኢኹ ኣሕወዮም፣ ካብ ጉድጓዶም ድማ ኣናገፎም ከም ዝብል፣ ሎሚ ኣብ ማእከልና ብሰናይካ ምንጋፍ ይኹን ጎይታ። ሎሚ ኣብ ማእከልና ብቓልካ ፈውሲ ይኹን ንብል ኣለኹ። ሎሚ ብቓልካ እግዚኣብሔር ምጽንናዕ ይኹነልና ንብል ኣሎና። ሎሚ ምርኮና ይመለስ እግዚኣብሔር ኣቦ። ሎሚ ተስፋና ክተለምልም እግዚኣብሔር ኣቦ ንጽውዓካ ኣሎና። ቅዱስ መንፈስካ ኣብ ማእከልና እግዚኣብሔር ክተፈልፍሎ ንጽሊ ኣሎና። እወ ኣምላኽ፣ ብሓይልን ክእለትን ኣይኮነን ብመንፈሰይ ከም ዝበልካ ጎይታ፣ ንነፍሲ ወከፍና ክትድግፍ ሎሚ ንጽውዓካ ኣሎና። ሎሚ ክትረድኣና እግዚኣብሔር ህያውነትካ ንጽውዕ ኣሎና። በረኸትካ ኣብ ማእከልና ክኸውን እግዚኣብሔር ንልምን ኣሎና። ብየሱስ ክርስቶስ ሕያው ስም ብርሃን ገጽካ ኣብርሃልና ንብል ኣሎና። ብሩኽ እግዚኣብሔር ኣቦ፣ ብነገር ኩሉ ስምካ ይባረኽ። ንስኻ ሕያዋይ ጓሳይ ኢኻ እሞ፣ ኣምላኽ ነመስግነካ ኣሎና። ሎሚ ድማ ንዓና ዝኸውን ቃል ስለ ዘሎካ ንባርኸካ ኣሎና። እግዚኣብሔር ኣምላኽና፣ ብነገር ኩሉ ክብሪ ነቲ ዓቢ ስምካ ይኹን። ነዚ ጽቡቕ ዘይፈቱ ዘበለ ናይ ጸልማት ሓይሊ በኢየሱስ ክርስቶስ ሕያው ስም ካብ ጉባኤና ዝተገንሐ ይኹን ንብል ኣሎና። ናይ ጸልማት ሓይሊ በኢየሱስ ክርስቶስ ሕያው ስም ይሰበር። ኣጋንንታዊ ምኽሪ ዘበለ በኢየሱስ ክርስቶስ ሕያው ስም ይነቐል። ናይ ሕማም ሓይሊ ዘበለ ይሰበር። በኢየሱስ ክርስቶስ ሕያው ስም ዝኽልክል መጋረጃ ጸልማት ይቀንጠጥ። ዝሕዝ ዘበለ ኣግማድ ረሲእነት ይቆረጽ። በኢየሱስ ክርስቶስ ሕያው ስም ናይ ጸልማት ሓይሊ ይውደቕ። ይውደቕ በኢየሱስ ክርስቶስ ሕያው ስም። ይሰበር በኢየሱስ ክርስቶስ ሕያው ስም። ዝማርት ዘበለ በኢየሱስ ክርስቶስ ሕያው ስም ይበተን እብል ኣለኹ። ናይ ጸልማት ሓይሊ ይገልበጥ እብል ኣለኹ። በኢየሱስ ክርስቶስ ሕያው ስም ኪርሓቕ እብል ኣለኹ። ሰማያትና ብመንፈስ እግዚኣብሔር ይጽረይ። ኣእምሮና ብመንፈስ ቅዱስ ይቀደስ ንብል ኣሎና። ሓሳብና ኩሉ ንቓል ኣምላኽ ንምቕላብ፣ ናብ ኣምላኽ ድማ ንምጥማት በኢየሱስ ክርስቶስ ሕያው ስም ብናይ ሓርነት መንፈስ ይገዛእ እብል ኣለኹ። በጌታ በኢየሱስ ክርስቶስ ሕያው ስም ዙርያና ቀጽሪ ሓዊ ይኹን እብል ኣለኹ። በኢየሱስ ክርስቶስ ሕያው ስም፣ ስም ጎይታ የሱስ ክርስቶስ ኣብ ማእከልና ጎይታ ኢልና ንእውጅ ኣሎና። ኣብ ኣየራትና ጎይታ ኢልና ንእውጅ ኣሎና። ኣብ ዘመንና ጎይታ ኢልና ንእውጅ ኣሎና። ኣብ ምእታውናን ምውጻእናን ጎይታ ኢልና ንእውጅ ኣሎና። በኢየሱስ ክርስቶስ ሕያው ስም እግዚኣብሔር ኣቦ ተመስገን። በቲ ሓደ ወድኻ ብክርስቶስ ኢየሱስ ሕያው ስም ኣሜን። ጎይታ ይባርኽኩም። ክብሪ ንኣምላኽ ይኹን። ኣምላኽ ይባረኽ። ሎሚ እግዚኣብሔር ክረድኣና ካብ መጽሓፍ ዘዳግም ክንድህስስ ኢና። ክብሪ ንኣምላኽ ይኹን። መጽሓፍ ዘዳግም፣ ኩላትና ከም እንፈልጦ ካብተን ሓሙሽተ ሙሴ እግዚኣብሔር ዝሃቦ እሞ ንደቂ እስራኤል ዝተዘርበ እሞ ኣምላኽ ይመስገን። እዚ ቃል እውን ሎሚ ህያው እዩ፣ እግዚኣብሔር ይመስገን። ኣምላኽ ኣምላኽ ህያዋን ደኣ እምበር ኣምላኽ ምዉታት ኣይኮነን፣ እግዚኣብሔር ይመስገን። እቲ ንዕኦም ዝተዘርበ ቃል ንዓና እውን እዩ፣ እግዚኣብሔር ይመስገን። እግዚኣብሔር ይባረኽ። ካብዚ ናይ ዘዳግም መጽሓፍ እንርእዮ ኣርእስቲ ትምህርትና ህይወት ምሕራይ ወይ ከዓ ህይወት ሕረ ዝብል፣ ኣምላኽ ይመስገን። ንምንታይ ከምኡ ከም ዝበሎም ክንርኢ ኢና። እግዚኣብሔር ይባረኽ። መብዛሕትኡ ግዜ ዘዳግም ከም ደጊሙ እግዚኣብሔር ዝዛረቦም ዘሎ ዓይነት ጌርና ንሓስቦ፣ ግን ሓሳብ ኣለዎ፣ ትርጉም ኣለዎ። ኣምላኽ ይመስገን። ንምንታይ እዩ ካልኣይ ግዜ ክዝረብ እቲ ሕጊ? ንምንታይ እዩ ተደልዩ እንድሕር ኢልና ትርጉም ኣለዎ። እግዚኣብሔር ይመስገን። ስለዚ መጽሓፍ ዘዳግም ካብተን ኣብ ሓድሽ ኪዳን ብብዙሕ ግዜ ተደጋጊሙ ዝጥቀስ እዩ። እግዚኣብሔር ይመስገን። እተን ኣርባዕተ ብብዙሕ ኣብ ሓድሽ ኪዳን ንርእየን ናይ ብሉይ ኪዳን መጽሓፍቲ፣ እታ ቀዳመይቲ መዝሙር ዳዊት እያ፣ ብድሕሪኡ ዘፍጥረት እዩ፣ ድሓር ዘዳግም፣ ብድሕሪኡ ትንቢት ኢሳያስ እዩ። ብዝተደጋጋሚ ኣብ ሓድሽ ኪዳን ጎይታ የሱስ ክርስቶስ ብሰይጣን ክፍተን ከሎ ዝጠቐሶ ጥቕሲ ካብ ዘዳግም እዩ። እግዚኣብሔር ይመስገን። ኣብታ ናይ መከራ፣ ኣብታ ዝተፈተነላ ብሰይጣን ከይበልዐ ን40 መዓልትን 40 ለይትን ኣብ በረኻ ክፍተን ከሎ፣ ሰይጣን ብጉርሑ ክመጽእ ከሎ፣ ሎሚ ረኸብክዎ ክብል ከሎ፣ እግዚኣብሔር ይመስገን፣ ጎይታና የሱስ ክርስቶስ ዝተጠቐመሉ ጥቕሲ ካብ ዘዳግም እዩ። ስለዚ ጎይታ ካብ ተጠቐመሉ፣ ከመይ ደኣ ንሕና ዘይንጥቀመሉ ማለት እዩ። እግዚኣብሔር ይመስገን። ስለዚ ኣብ ምድረ በዳ ክፍትነኑ ከለዉ ድሕሪ ናይ 38 ዓመት ኮለል ምስ በሉ ዝተዋህበ እዩ። እግዚኣብሔር ይመስገን። ህዝቢ እስራኤል ካብ ግብፂ ወፂኦም ንከነኣን ክወርስዋ እናኸዱ ከለዉ ግና ብሰንኪ ዘይምእዛዝ፣ ብሰንኪ ምጉርምራም፣ እቲ እግዚኣብሔር ዝሓረየሎም ነገር ብሰንኪ ዘይምስትውዓል እቲ መፅሓፍ ክነንብቦ ከለና ኣብ ምድረ በዳ ከም ዝተረፉ ኢና ንርኢ። እቶም ዝተቖፀሩ ንውግእ ድማ ብቑዓት እዮም ተባሂሎም ዝነበሩ ኣብ ዳግማይ ክቑፀር ከሎ ሓደ እኳ ከም ዘይተረፈ ብጀካ ካሌብን ኢያሱን ካልእ ክወርስ ከም ዘይከኣለ ንርኢ ማለት እዩ። ስለዚ እዚ ክዝረብ ከሎ ንመይ እንድሕር ኢልና ነቲ ብድሕሪኡ ዝተወልደ ውሉድ እዩ፣ እቲ ሓድሽ እዩ፣ ኣብቲ መጀመርታ ዘይተቖፅረ ማለት እዩ። ስለዚ ታሪክ ናይ ኣቦታቱ ክሰምዕ ከሎ ኣቦታቱ ኣብ ምንታይ ዝተረፉ ማለት እዮም? ኣብ ምድረ በዳ ከም ዝተረፉ ይፈልጥ እዩ። ብዙሕ ተኣምራት ሰሚዑ እዩ፣ ብዙሕ ኢድ እግዚኣብሔር ሰሚዑ እዩ። እታ ምድሪ ግን ኣይተወረሰትን። እቲ ተስፋ ኣምላኽ ተንጠልጢሉ ኣሎ። ኣብ ምድረ በዳ ድማ ኮለል ይብሉ ኣለዉ። መዓልትታት ይቑፀር ኣሎ። ስለዚ ኣቦታቶም ብሰንኪ ዘይምእዛዝ ኣብ ምድረ በዳ ከም ዝተረፉ እግዚኣብሔር ንቓሉ እሙን ምዃኑ ማለት እዩ። እግዚኣብሔር ኩሉ ግሳዕ ናይ መን ቲፎዞ ኢኻ እንድሕር ኢልናዮ ንኣምላኽ ናይ ቃል እዩ። እግዚኣብሔር ናይ ቃል እዩ። ኣምላኽ ይመስገን። That's why እዩ ኣብ ዘዳግም ደጋጊሙ ንረኽቦ ቃል እንታይ እዩ? ወእስራኤል ስማዕ ዝብል እዩ። ወእስራኤል ስማዕ። ከምቲ ዝግባእ ስለ ዘይሰምዕዎ ዝነበሩ፣ ከምቲ ዝግባእ ድማ ኣብ ልቦም ይዓቕርዎ ከም ዘይነበሩ፣ ስለዚ ደጋጊሙ ክጽብቐልካ፣ ናብታ ትኸዳ ዘለኻ መታን ክትወርሳ፣ ክትዓርፍ፣ ኣምላኽ ይመስገን፣ ክጽግወካ ኣምላኽ፣ ክትፍወስ፣ ደገ ጸላእትኻ ክትወርስ፣ ወእስራኤል ስማዕ ይብል ነይሩ ማለት እዩ። ንቓለይ ኣቕልበሉ ይብል ነይሩ። ህዝቢ እስራኤል ግና ዝሰምዑ እዩ ዝመስሎም ዘሎ። ክጓዓዙ ከለዉ ብፍቕሪ ኣምላኽ ዝኸዱ እዩ ዝመስሎም ነይሩ። ኣብ ልቦም ግና ካልእ ትምኒት እዩ ነይሩ። ኣብ ልቦም ግና ካብ ኣምላኽ ርሑቓት እዮም ነይሮም። ደጋጊሙ እኳ ሙሴ እንተተዛረቦም ግና ኣብ ምድረ በዳ ከም ዝተረፉ። ስለዚ ነቲ ሓድሽ ወለዶ እዩ ሕጂ ሙሴ ዝዛረብ ዘሎ። እግዚኣብሔር እሙን ምዃኑ ክነግሮም። ምክንያቱ በቲ ናይ ታሪክ ኣቦታቶም እንታይ ክኾኑ ይኽእሉ እዮም? ንድሕሪት ክምለሱ ይኽእሉ እዮም። ግና መሊሱ እግዚኣብሔር ይመስገን ነቲ ሓድሽ ወለዶ ክዛረቦ ከሎ እቲ ሕጊ እግዚኣብሔር ነቦታትና ይሂብዎ ከይትብል እቲ ሕጊ ንዓኸ ኢሉ። ልብና ሓንሳብ ሓንሳብ ሸፋጢ። እዚ ኩሉ ሙሴ ዝተዛረቦም ኣብ ከብረን ሲና እዚ ሕጊ ክወሃብ ከሎ ኣብኡ ኣይነበርናን ክብሉ ይኽእሉ እዮም። እቶም ነታ ምድሪ ክወርስዋ ንኹናት ተቖፂሮም ዝነበሩ ክቁፀሩ ከለዉ ኣብኡ ኣይነበርናን ክብሉ ይኽእሉ እዮም። እቲ ቃል ክወሃብ ከሎ ናይ እግዚኣብሔር ሓዊ ኣብቲ ከረን ክወርድ ከሎ ኣይነበርናን ክብሉ ይኽእሉ እዮም። ስለዚ ደጊሙ እንታይ ይብሎም ኣሎ? እቲ ኺዳን ምስ ኣቦታትኩም ደይኮነ፣ እቲ ኺዳን ምሳኻትኩም ኢሉ። ስለዚ እንታይ ማለት እዩ? ንእግዚኣብሔር ኣምላኽካ ባዕልኻ ብምሉእ ልብኻ ኣፍቅሮ። ባዕልኻ እግዚኣብሔር ይመስገን። ባዕልኻ እንታይ ግበር? ወስን። ካብ ውሽጢ ልብኻ ዝነቐለ፣ ካብ ውሽጥኻ ተረዲእካ ንኣምላኽ ዝኸውን ናትካ እግዚኣብሔር ይመስገን። ኣምላኽ ይባረኽ። ስለዚ እቲ ኪዳን ምሳኻትኩም እዩ ክብል ከሎ ማለት እዩ። ስለዚ ዘዳግም ኣዝዩ ማእከላዊ ዝኾነ መጽሓፍ ክሳብ ሕጂ ድማ ዘሳግረናን ኣብ ግዜ ፈተናና ድማ ዘጸናንዓናን ቃል ኣምላኽ እግዚኣብሔር ይመስገን። ክብርና ኣምላኽ ይኹን። ስለዚ ብዙሕ ጥበብን ምስትውዓልን እንረኽበሉ መንፈስ ኣምላኽ ዝነፈሶ ጽሑፍ እዩ። እግዚኣብሔር ይባረኽ። ስለዚ ክትርጉምዎ ከሎ ዘዳግም እንደገና ዝብል ኣሎ። እንደገና እግዚኣብሔር ይዛረብ ኣሎ ማለት እዩ። ኣምላኽ ይመስገን። ወይ ከዓ እንታይ ዝብል ትርጉም ኣለዎ ከዓኒ? እዚ እዩ እቲ ቃል፣ ወይ ከዓ እዚ እቲ ሕጊ ኣምላኽ፣ እዚ እቲ እግዚኣብሔር ካባኻትኩም ዝጽበዮ ዘሎ። ምክንያቱ 38 ዓመት ኣብ ምድረ በዳ ኮለል እንዳበለ ከለዉ ክትኣትዉ ኣይትደልዩን ኢኹም ክትብሎም ከለኻ ቁሩብ ኮንፊውዝ ዝገብረካ እዩ። እዚ ኩሉ እናተጓዓዙ ከለዉ ብምድረ በዳ ብኣጻምእ ብዙሕ ኩናት ብዙሕ መከራ እንዳሓለፉ ከለዉ ኣብ ልብኹም ስኒ ክትኣትዉስ ድሌት የብልኩምን ክብሎም ከሎ ሓንሳብ ሓንሳብ ክርስትና እንዳተጓዓዝካ እናጸለ ከለኻ እግዚኣብሔር ምሳይ የለኻን ክብለካ ከሎ ትፈርህ። ምክንያቱ ሰብ ኣብ ቅድሚ ዓይኑ መንገዱ እንታይ እዩ ዝመስሎ? ቁኑዕ እዩ ዝመስሎ። ጽቡቕ ኣለኹ ኩሉ ሰዓት ስለ ንብል ማለት እዩ። ኣብ ልቦናኻ ኣይትጸጋዕ ንእግዚኣብሔር ፍራሕ ዝብል ብኸምኡ እዩ። ነተን ቃላት ለይትን መዓልትን ኣስተንትነን ደኣ እምበር ካባኻ ኣይትፍለየን። ልብና ሸፋቲ ምዃኑ እግዚኣብሔር ይፈልጦ እዩ። እዚኦም ከማን ኣብ ምድረ በዳ፣ ኣብ ምድረ በዳ ንሳቶም ከምኡ ካብ ተፈተኑስ ንሕና ኸ ኣብ ማእከል ከተማን ምስ ብዙሕ ሜድያ ኸ ከመይ ልብና ዘይሽፍት ማለት እዩ? ድላይትካ ክትሪአሉን ድላይትካ ክትመርፀሉን ትኽእል። ብዙሕ ድማ ወረ ክትሰምዓሉ ትኽእል። ኣዝዩ እቲ ፈተና ንዓና ክየብድ ማለት እዩ። ርኽሰት ኣብ ኣፍ ደገና ዘለዎ ማለት እዩ። ኣይሰምዕን እየ እንተበልካ ባዕሉ ዝኣቱ ብሓይሊ። ኣብ በረኻ ኣይኮናን ዘለና፣ ኣብ ማእከል ከተማ። ኣብ ማእከል ከተማ ኣምላኽ የለን ኢሎም ዝኽሕዱ ማለት እዩ። ስለዚ ብምስማዕናስ ንሕና ክልብና ኣይሽፍትን ማለት እዩ? ሽፍት እባ። ክንጥንቀቕ እባ ይግዳኣን። ዳስዋይ ኣብ ፈተና ከይተኣትዉ እንታይ ግበር ኢሉ? ንቕሑን ጸልዩ። ኣዝዩ ካብ ዘዳግም ንህዝቢ እስራኤል ክዛረብ ከሎ ንዓና ይኸብድ ሕጂ ማለት እዩ። ክንጥንቀቐሉ ዝግባኣና ንሕና ኢና ማለት እዩ። እግዚኣብሔር ይመስገን። እቲ ጸጋ ግና እቲ ዘሐጉስ ነገር ሕጂ ይበዝሕ። ኣምላኽ ይመስገን። እቲ ናይ እግዚኣብሔር መንፈስ ብደገ ዘይኮነ ኣብ ውሽጥና ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። እቲ ኪዳን ሕጂ ይበልጽ። እቲ ተስፋ ሕጂ ይበልጽ። እቲ ምቕራብ ናይ ኣምላኽ ሕጂ ይበልጽ። ክብሪ ንእግዚኣብሔር ይኹን። ኣብቲ ሓጢኣት ዝዓዘዞ ጸጋ ኣምላኽ እንታይ ይገብር እዩ? ይዓዝዝ እዩ። እግዚኣብሔር ይመስገን። ብነቢ ደይኮንና ሕጂ ኣምላኽ ኣብ ውሽጥና ኮይኑ ክዛረበና ምሳና ኣሎ። ኣማኑኤል ተባሂሉ። እግዚኣብሔር ይመስገን። ነቢያት እኳ ብርሑቕ እናተዛረቡ ከለዉ ነዚ ሕጂ ንሕና ንነብሮ ዘለና ዘመን እንታይ ይገብሩ ነይሮም? ይናፍቑ ነይሮም፣ ሃረር ይብሉ ነይሮም። ኣምላኽ መንፈሱ ሰፊሩ ዘይሂቦ ወለዶ፣ ኣበስኡን ሓጢኣቱን ዘይጸባጸቦ፣ ብዝጸዋዕካዮ ዘበለ ኩሉ ዘቐርበካ ኣምላኽ፣ ቃሉ ኣብ ኣፍካን ልብኻን ቀረባ። ክብሪ ንእግዚኣብሔር ይኹን። ኣይሓድገካን ኣይጥንጥነካን ዝበለ ኣምላኽ፣ ክብሪ ንኣምላኽ ይኹን። መንፈስ ቅዱስ ዘኽታማት ክትኮኑ ኣይሓድገኩምን እየ ዝበለ፣ ናብ ኩሉ ሓቂ ክመርሓኩም ዝበለ እግዚኣብሔር ይመስገን። ኣብቲ ናይ ውሽጢ ሰብኩም ብሓይሊ ከበርትዓኩም ዝተባህለሉ ኣምላኽ ሕጂ ናባና ይቐርብ። ኣማኑኤል ምሳና ማለት እዩ። ምሳና፣ ምስ ኣነስትና፣ ምስ ደቅና፣ ምስ ዘርእና፣ ምስ ኩሉ እግዚኣብሔር ህያው እግዚኣብሔር ይመስገን። ኣነ ተዘይጸለኹ ሰበይተይ ትጽሊ፣ እግዚኣብሔር ይመስገን። ደቅና ይጽልዩ፣ እግዚኣብሔር ይመስገን። ኣምላኽ ምሳና እዩ፣ እግዚኣብሔር ይመስገን። ስለዚ ኣጸቢቕና ናብ ኣምላኽ ክንቀርብን ንጸጋ ኣምላኽ ዕሽሽ ከይንብል ከዓ ይግባኣና ማለት እዩ። እግዚኣብሔር ይመስገን። ክነፍቅሮ። ካብ ቤት ኣምላኽ ዘርሕቐካ ብዙሕ ነገር ኣሎ፣ ብዙሕ ነገር ኣሎ። ፍትወት ናይ ዓለም ኣሎ፣ እታ ሃብቲ ኣሎ፣ ብዙሕ ምርጫ ኣሎ፣ ብዙሕ ሜድያ ኣሎ፣ ብዙሕ ሓሶት ኣሎ፣ ብዙሕ ምድንጋር ኣሎ፣ ብዙሕ ጸረ ክርስቶስ ዝኾነ መንፈስ ኣሎ፣ ብዙሕ ናይ ነቢያት ሓሶት ኣሎ፣ ብዙሕ ምህሮ ትምህርቲ ሓሶት ኣሎ። ስለዚ ኣዚና ክነቕልብ ይግባኣና ማለት እዩ። ህዝቢ እስራኤል ኣብታ ምድረ በዳ እታ ድምፂ ተመፀት ብመን እያ ትመፆም? ብሙሴ እያ ትመፆም። ካልእ እኳ ኣይነበረን። ኣባና ግና ብዙሕ እዩ። ብሓይሊ ክምህረካ ዝደሊ ብዙሕ እዩ። መፅሓፍ በዚሑ ዘንብቦ ውሒዱ፣ ሰባኺ በዚሑ ዝመሃር ውሒዱ። ዘለናዮ ዘመን ማለት እዩ። ኩሉ ክዛረብ ደኣ እምበር ክሰምዕ ዘየለ፣ ኩሉ ክፅሕፍ ደኣ እምበር ከንብብ ዘይደሊ፣ ቁሩብ ተዘናቢሉ ማለት እዩ። ስለዚ ኣእምሮና ብብዙሕ ነገር ይጭነቕን ይሽገርን ኣሎ ማለት እዩ። ትማሊ ዝነበርካ ህይወት ንፅባሓይቲ ንክትደግሞስ የሸግረካ ማለት እዩ። ትማሊ ምስ ኣምላኽ ኮይንካ እንዳነባዕካ ንኣምላኽ ናፊቕካዮ ንጎይታ ዝነበረካ ፅባሕ እንተተሳእኻስ ጠፊኡ ይፀንሓካ። ተመሊስካ ተንበርኪኽካ ከዓ ክትሕድሶ ማለት እዩ። ስለዚ ኣዚና ክንጥንቀቕ ዝግባኣና ህዝቢ ናይ መጨረሽታ ዘለና ስለ ዝኾንና እግዚኣብሔር ድማ ጸግኡ ካብ መጠን ንላዕሊ ኣውሒዝልና ስለ ዘሎ ልብና ህይወት ክሓርዲ እግዚኣብሔር ይመኽረና ኣሎ። ህይወት ሕረ ይብለና ኣሎ። ኣምላኽ ይመስገን። ኣብ ቅድሜኻ ብዙሕ ነገር ዝሕረ ኣሎ፣ ፈሊኻ ናይ ኣምላኽ ግና ሕረ፣ ፈሊኻ ነታ ህይወት ዘለኣለም ግና ሓዛ ይብል ኣሎ ቃል እግዚኣብሔር። ህይወት ሕረ፣ ህይወት ምሳኻ ሓዛ፣ ናብኣ ልገብ። እግዚኣብሔር ይመስገን። ስለዚ ክቡር ዕንቁና ከይጠፍእ እግዚኣብሔር ይመስገን። ክንጥንቀቕ ኣምላኽ ይመስገን። ካብ ዘዳግም ንመሃር ማለት እዩ። እግዚኣብሔር ይመስገን። ስለዚ ዘዳግም ክጽሕፈሎም ከሎ ሙሴ ንኽልተ ነገር ዕላማ እዩ። እቲ ሓደ ንኸጠንቅቖም ማለት እዩ፣ ወይ ከዓ ከዘክሮም። እቲ ካልኣይ ከዓ ከዳልዎም። ስለዚ ኣቦታትኩም ተሪፎም ኣለዉ፣ ንስኻትኩም ሕጂ እዛ ባሕሪ ዮርዳኖስ ክትሳገሩ ቀሪብኩም ኣለኹም። ክትሳገርዋ ነታ ምድሪ ድማ እንታይ ክትገብርዋ ኢኹም? ክትወርስዋ ኢኹም። ስለዚ ናይ ምድላዊ ፕሪፓሬሽን እዩ። ቅድሚ እቲ ፕሪፓሬሽን ግና እንታይ ኢሉ የዘክሮም ኣሎ? ታሪኽ ኣቦታትኩም ግና ከዘክረኩም። ስለዚ ሕልፍ ኢልና እግዚኣብሔር ቅድሚ ሕጂ ኣብ ህይወትና ዝገበሮ ምዝካር ጽቡቕ እዩ። ኣምላኽ ዝገበረልና ነገር፣ ኣምላኽ ዘሕለፈና ነገር፣ ጽቡቕ ይኹን ሕማቕ ይኹን ኩሉ ነገር ክንዝክሮ እግዚኣብሔር ይመስገን። ናይ ዝሓለፈ ታሪኽ እንታይ ንግበር? ኣይንረስዕ። ዳዊት መስተውዓለ ስለ ዝኾነ ነፍሰይ እግዚኣብሔር ባረኽ እዩ፣ ዝተገበረልክ ሰናይ ዘበለ ድማ ኣይትረስዕ እዩ። ትማሊ ጸጊብና ሎሚ ጠሚና ኢልና ነጉረምርም ኢና። ጽባሕ ዋላ ጽጋብ ኣሎ እንዳበሉኻ ማለት እዩ። ናይ ሎሚ ዓንቲ ዝግድሰኒ። ስለዚ ናይ ሕሉፍ ከይረሳዕና እግዚኣብሔር ይመስገን። ኣምላኽ ካብ ኩሉ ቃንዛና፣ ካብ ኩሉ መከራና፣ ካብ ኩሉ ድኻምና፣ ካብ ኩሉ ድኽነትና፣ ካብ ኩሉ ዕሽነትና፣ ካብ ኩሉ ነውርና፣ ካብ ኩሉ ጸልማትና፣ ካብ ኩሉ ማእሰርትና ፈቲሑ ውሉዱ ክንከውን ናብኡ ክንቀርብ እግዚኣብሔር ሓሪና ኣሎ። ኣምላኽ ይመስገን። ስለዚ ሙሴ ክጽሕፍ ከሎ እግዚኣብሔር ይመስገን ክልተ ነገር ከዘክሮም ኢሉ፣ እቲ ቀዳማይ ከምዚ ኢልዎም፣ ምስ ሃብቶምኩም ምኽንያት መህብተሚኹም ኣምላኽ ኢሉ። ምስ ሃብቶምኩም ምኽንያት መህብተሚኹም መን እዩ? ኣምላኽ እዩ። ምኽንያቱ ምስ ሃብቶምኩም እንታይ ክትገብሩ ኢኹም? ክትናድሑ ክትጅምር ምዃኖም ፈሊጥዎም ኣሎ። ምስ ሃጠርካ እንታይ ክትገብር ኢኻ? ክትጓነጽ ክትጅምር ኢኻ። ኣብ ምድረ በዳ ተደፊእኻ ንእግዚኣብሔር ትልምኖ ዝነበርካ፣ ሕጂ መተራስ ጥዒምካ ምንዳሕ፣ ካብ ብጽላይ ብቴሌፎን ምቁያቕ ይቐለልካ ማለት እዩ። ሰብ ምስ ሃብተመ እንታይ ይገብር ማለት እዩ? ክናዳሕ ይጅምር ማለት እዩ። እተን ናይ ቀዳሞት መዓልትታት ኣብ ቅድሚ እግዚኣብሔር ተንበርኪኹ ጸጋ ዝኣከበለን መዓልቲ ይርስዐን ማለት እዩ። ግና ኣብ ዕለት ዕለት ናብ ኣምላኽ ክንቀርብ እዩ መጽሓፍ ቅዱስ ዝምህደና። እንተ ሃብተምና ምኽንያት መህብተሚና መን እዩ? ስለዚ መልሓሰይ ኣይትበል፣ ኣጋጣሚ ኣይትበል፣ ኣሽኪዐ እንደ በዚኣ ኸይደ ኣይትበል። እንተ ሃብተምካ ምኽንያት መህብተሚኻ ኣምላኽ እዩ። ፊኒቶ፣ ኣርባዕተ ነጥቢ። ምስጋና ንሱ ይወስድ። ስለዚ ትሕት ምባል ካብ ቅድሚ ኣምላኽ ኣይውዳእን እዩ ማለት እዩ። በዓለይ ሃብቲ መተ ኢልካ ግና ሽግር ክመጽእ እዩ። ስለዚ እግዚኣብሔር ይመስገን። ሓለፍናዮ ዝነበርናዮ ብዘይገድስ ኣምላኽ ኣብ ቅድሜና ዘቐመጦ ጽቡቕ ነገር ኣሎ። እቲ ዘለናዮ ብጸጋ ኣምላኽ እዩ፣ እቲ እንጓዓዞ ድማ ብጸጋ ኣምላኽ እዩ። እቲ ቅድሜና ዘሎ ንወርሶ ኣምላኽ ስለ ዝሓረየልና እዩ። እግዚኣብሔር ንዓና ሰናይ ስለ ዝኾነ እዩ። እግዚኣብሔር ይመስገን። ስለዚ ነታ ከተማ ትወርስዋ ዘለኹም ንስኻትኩም ካብኣቶም ዝጸደቕኩም ከይመስለኩም ኢልዎም። እግዚኣብሔር ብሰንኪ ሓጢኣቶምን በደሎምን እዩ እንታይ ዝገብሮም ዘሎ? ዘዋርዶም ዘሎ። ኣብኣ ኣቲኹም ድማ ግብሮም እንተገበርኩም እታ ንዕኦም ዝረኸበት ኢድ እግዚኣብሔር ክትረኽበኩም እየ ኢሎም። ኣምላኽ ኣይከዳልውን እዩ። እግዚኣብሔር ጻድቕ ፈራዲ። ክብሪ ንኣምላኽ ይኹን። ስለዚ ምስ ሃብተምካ ምኽንያት መህብተሚኻ መን እዩ? ኣምላኽ እዩ። እግዚኣብሔር ይመስገን። ወላ እቲ ድሌት እንተኾነ፣ እቲ ፓሽን እንተኾነ፣ እቲ ሓይሊ ዝኸውን፣ እቲ ሓይሊ ዝህበካ መን እዩ? እግዚኣብሔር ይበካ። ንኽትህብትም ሓይሊ ዝህበካ መን እዩ? እግዚኣብሔር እዩ። ኣምላኽ ይመስገን። ስለዚ ወፊርና ብምምላስና፣ ጽቡቕ ነገር ምሕሳብና፣ ብኹሉ ንኣምላኽ ክብሪ ንሃቦ። ምኽንያት መህብተሚና መን እዩ? እግዚኣብሔር ንሱ እዩ። ኣምላኽ ይመስገን። እታ ካልኣይቲ ዘጠንቀቖም ድማ ካብ ኣምላኽ ምስ ዝዓሉ፣ ከምቲ ቅድሚ ሕጂ ዝገበሮ ኣምላኽ ከም ዝቐጽዖም ድማ ይሕብሮም ኣሎ። ከምቲ ኣምላኽ ነቦታትኩም ዝቐጽዖም፣ ንስኻትኩም ድማ እንድሕር ዓሊኹም እግዚኣብሔር እንታይ ክገብረኩም እዩ? ክቐጽዓኩም እዩ። ስለዘን ክልተ ነገር ተጠንቀቑ ማለት እዩ። ምስ ሃጠርኩም ከይትሻናድሑ ተጠንቀቑ። ተወዲኡ ነገር ኢልካ ድማ ከይትዛነ ተጠንቀቕ። ልብኻ ሓሉ ይብል ቃል እግዚኣብሔር። ክብሪ ንኣምላኽ ይኹን። ስለዚ እንተዘይሓልኻ ግና እታ በትሪ ንኹሉ እያ። ስለዚ ነዚ ከዘክሮም ኢሉ እዩ። ኣምላኽ ይመስገን። ስለዚ ዘዳግም ክጽሕፍ ከሎ እንታይ ዝምዕዶም ደሎ እንድሕር ኢልና፣ ወእስራኤል ህይወት ሕረ ኢሉ። ኣምላኽ ይመስገን። ወእስራኤል ህይወት እንታይ ግበር? ሕረ። እታ ማእከል ጥቕስና ዘዳግም 30 ቁጽሪ 19። ዘዳግም ምዕራፍ 30 ቁጽሪ 19። ህይወትን ሞትን በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ ኢሉ እግዚኣብሔር። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ ኢሉ። ኣምላኽ ይመስገን። 38 ዓመት ኣብ ምድረ በዳ ኮለል ምስ በሉ ዝዝረብ ዘሎ ቃል እዩ። ህይወትን ሞትን፣ በረኸትን መርገምን ኣብ ቅድሜኻ ኣንቢረልካ ከም ዘለኹ ኣባኻ ንምስክር ሎሚ ሰማይን ምድርን ጸዊዐ ኣለኹ። እምበኣርሲ ንስኻን ዘርእኻን ብህይወት ምእንቲ ክትነብር ህይወት ሕረ። ስለዚ ካብዚ ተበጊስና ንዘዳግም እንታይ ክንብል ንኽእል? ገሊኦም እንታይ ኢሎም ኣርእስቲ ዝህብዎ? ናይ ምእዛዝ ጻውዒት ንበረኸት ኣምላኽ። ናይ ምእዛዝ ጻውዒት ንምንታይ? ንበረኸት ኣምላኽ። ኣምላኽ ንህዝቡ ንምንታይ ጸዊዕዎ? ንበረኸት ይጸዊዕዎ። ንወላ ሓደ ሰብ ንመከራ ኢሉ እግዚኣብሔር ኣይጸውዕን። ኣምላኽ ንወላ ሓደ ንውርደት ኢሉ ኣይጽውዕን እዩ። መታን ክጽብቐልካ ኢሉ ኣምላኽ ይመስገን። መታን እንታይ ክኸውን? ንዓኻን ንዘርእኻን ክጽብቐልካ። ክብሪ ንኣምላኽ ይኹን። ክጽብቐልካ፣ በረኸት ክኾነልካ፣ ህይወት ክኾነልካ ንእግዚኣብሔር ሕረ እብል ኣሎ። ኣምላኽ ይመስገን። ብቓላት ከናፍርካ ኣይኮነን፣ ብኹሉ ልብኻን ብኹሉ ነፍስኻን ንእግዚኣብሔር ኣምላኽካ ኣፍቅሮ። ንዕኡ ድለ፣ ናብኡ ድማ ልገብ። እግዚኣብሔር ይመስገን። ሰብ ጽብቕቲ ጥቕሲ እንድሕር ሰሚዑ ወይ ከዓ ትምህርቲ ቀልጢፉ ሕጂ ክንዲ ንዑ ዝጥቀመላ ፖስት ክገብራ እዩ ዝደሊ። ምዳና ንቅዱሳን ትገንሕ እንድሕር ኮይና ፖስት ክገብራ እዩ ዝደሊ። ምስ ናቱ ነገር ትሰማማዕ እንድሕር ኮይና ኣስማዓለይ ዝዓይነቱ ማለት ቃል ኣምላኽ ኩሉ ንዓኻ እዩ ዝወሃብ። እግዚኣብሔር ይመስገን። በቃ ንኻልእ ኣይኮነን፣ ንነፍሲ ወከፍና እዩ ቃሉ። እግዚኣብሔር ይመስገን። ስለዚ እንተ ደኣ ፈቲኻዮ ኣስተንትኖ፣ ደጋግሞ፣ እግዚኣብሔር ይዛረበካ ኣሎ ማለት እዩ። እንተ ደኣ ናቓልቦኻ ስሒብዎ ኮይኑ ፖስት ምግባር ሕማቕ ኣይኮንክን ዝብል ዘለኹ፣ ቅድም ግና እግዚኣብሔር ይመስገን ተንበርኪካ ምስኡ ግዜ ውሰድ። ንፍርዲ ትጥቀመሉ ከይትህሉ፣ ንኻልእ ነገር ትጥቀመሉ ከይትህሉ፣ ቅድም ንዓኻ ክጥቕመካ እግዚኣብሔር ይመስገን። እቲ ቃል ብእምነት ምሳኻ ክሓብር ክብሪ ንኣምላኽ ይኹን። ኣምላኽ ብዙሕ ሰዓን ብብዙሕ መንገድን ይዛረብ እዩ። መንገዲ ኣምላኽ ኣይንፈልጦን ኢና። መዓስ ይመጽእ እግዚኣብሔር ይዛረበና ኣይንፈልጥን ኢና። ብየናይ መንገዲ ይመጽእ እግዚኣብሔር ኣይንፈልጥን ኢና። ብሕልሚ ለይቲ ክዛረበካ ይኽእል እዩ። ብኣፍ ህፃናት ክዛረበካ ይኽእል እዩ። ብዓያሹ ገይሩ እውን እግዚኣብሔር ክዛረበካ ይኽእል እዩ። ብመማርሃንካ ገይሩ ክዛረበካ ይኽእል እዩ። ብነቢያት ገይሩ ክዛረበካ ይኽእል እዩ። ብራእይ ክዛረበካ ይኽእል እዩ። ብምግላጽ መንፈሱ ክዛረበካ ይኽእል እዩ። መንገዲ ኣምላኽ ብዙሕ እዩ። ብየናይ ይመጽእ እግዚኣብሔር ንሱ ይፈልጣ ማለት እዩ። ክብሪ ንኣምላኽ ይኹን። ተንበርኪኽና ግና ከም ሳሙኤል ባርያኻ ይሰማዕ ኣሎ ወጎይታ ተዛረብ ተበልና ግና ሰናይ ማለት እዩ። ንኣምላኽ ዝኸውን ግዜ ሂብና ኣብ ቅድሚ ኣምላኽ ወእግዚኣብሔር ንቓልካ ሓለፋ እናፍቆ ኣለኹ። ሓለፋቶም ንወጋሕታ ዝናፍቑ እግዚኣብሔር ንቓልካ ይናፍቆ ኣለኹ። ወኣምላኽ ተዛረበኒ፣ ድምፅኻ ድማ ኣስማዓኒ። እግዚኣብሔር ኣምላኸ ከይጠፍእ ዘመነይ ድማ ንኸንቱ ከይከውን ሎሚ ብብርሃን ገጽካ እግዚኣብሔር ተንክፈኒ። ህይወት ክሓሪ እግዚኣብሔር ኣምላኸ ከምዚ ኢልዎም ኣምላኽ ይመስገን። ንእግዚኣብሔር ኣምላኽካ ብኹሉ ልብኻን ብኹሉ ነፍስኻን ምእንቲ ክተፍቅሮ እሞ ብህይወት ክትነብርሲ እግዚኣብሔር ኣምላኽካ ልብኻን ልቢ ዘርእኻን ክገዝር እዩ። እግዚኣብሔር ይመስገን። ምቕራብ ናይ ኣምላኽ እዩ። እቲ ምድላይ ናትና እዩ። እቲ ምሕራይ ናትና እዩ። እግዚኣብሔር ይመስገን። ድሌትን ግብርን ምግባር ግና ናይ ኣምላኽ እዩ። ኣምላኽ ይመስገን። ክንቀርቦ ከለና እግዚኣብሔር ይቐርበና ማለት እዩ። ክንምለስ እንታይ ግበረና? ምለሰና። እግዚኣብሔር ይመስገን። ኣምላኽ እንተዘይመለስካ ባዕልኻ ክትምለስ ከቢድ እዩ። እግዚኣብሔር ናይ ንስሓ መንፈስ እንተዘይሂብካ ልቢ እንዳተረረ ክኸይድ ከሎ ከቢድ እዩ። ክንምለስ እንታይ ግበረና? ምለሰና እግዚኣብሔር ኣምላኽ። ንልበይ መርምሮ፣ ንልበይ ፈትሾ፣ ናብቲ ናይ ዘለኣለም መንገዲ ህይወት ኣቢልካ ድማ እንታይ ግበረኒ? ምርሓኒ። ኣምላኽ ይመስገን። ሰማያዊ ጥበብ ሃበኒ ወኣምላኽ። ነቲ ክቡር ካብቲ ሕሱር ክፈሊ ኣእምሮ ሃበኒ። ብፈቓደኛ መንፈስ ከገልግለካ፣ ብፈቓደኛ መንፈስ ክስዕበካ እግዚኣብሔር ርድኣኒ ክንብል ክንጽሊ ኣምላኽ ይመስገን። ብልብና ኣምላኽ ዝፈልጦ፣ ወላ ጎረቤትና ይፍለጦ፣ ምእዋይካ ኣምላኽ ጥራይ ይፍለጦ፣ ወላ ሰበይትኻ እውን ኣይትፍለጦ። እግዚኣብሔር ይመስገን። ምንብርካኽካ፣ ምእዋይካ፣ ንብዓትካ እግዚኣብሔር ይርኣዮ። እግዚኣብሔር ዝርኢ ዝሰምዕ ኣምላኽ እዩ። እግዚኣብሔር ይመስገን። ካብ ኣምላኽ ዝኽወል ነገር ምንም የለን። ልቢ ሸፊቱ ኣሎን የለን። ናተይ ኣይትፈልጥዎ፣ ናትኩም ኣይፈልጦ። ሳሙኤል ክፈልጦ ኣይከኣለን። እግዚኣብሔር ከምዚ ኢልዎ፣ ሰብ ነታ ኣብ ቅድሚ ዓይኒ ዘሎ እዩ ዝርኢ፣ ልቢ ዝምርምር ግና መን እዩ? እግዚኣብሔር እዩ። ናብቲ ልቢ ኩሉ ዝምርምር እግዚኣብሔር ኣምላኽ ይቐርብ ኣለኹ ክንብል እግዚኣብሔር ይመስገን። ብቕኑዕ መንገዲ ድማ ኣምላኽ ክመርሓና ኣምላኽ ይመስገን። ካብ ዝደቀስናዮ እግዚኣብሔር ከበራብረና ኣምላኽ ይመስገን። ህይወት መታን ክንሓሪ ኣምላኽ ብመንፈሱ ክገዝረና እግዚኣብሔር ይመስገን። ልብና ናብኡ ክስሕቦ፣ ናብኡ ክንለግብ ኣምላኽ ይመስገን። ኣምላኽ ብቓሉ ይዛረበና እግዚኣብሔር ይመስገን። እግዚኣብሔር ኣይተለወጠን። ምሕረቱ ንዘላለም ይነብር እዩ። ታሪኽ ግና ኩሉ መወዳእታ ኣለዎ። ሙሴ ኸማን ኣገልጊሉ እዚ ማዕዳ እዚ ክዛረቦም ከሎ ናበይ ገጹ ሙሴ ይኸይድ ኣሎ እንድሕር ኢልና፣ ናብ ከረን ኔቦ ደይብ እሞ ነታ ምድሪ ረኣያ፣ ግና ኣይክትወርሳን ኢኻ፣ ኣብኣ መልኣኸይ ልኢኸ ባዕለይ ክቐብረካ ኢሉ። ክቕበር ምዃኑ እንዳፈለጠ እዩ ሙሴ። ሕጂ እታ ክገብራ ዝኽእል ግና ናይ ጸሎት ህይወት ስለ ዘላቶ ግና ከይዱ ለሚኑ፣ "ኣምላኸየ በጃኻ እባ" ኢሉ፣ "ኣርእየኒ እባ እታ ምድሪ፣ ኣይትሪኣን ኢኻ፣ ደጊምካ ከይትሓተኒ።" ስለዚ ንኣምላኽ በቲ ባህርያቱ ክንፈልጦ እውን ጽቡቕ እዩ። እግዚኣብሔር ይመስገን። ስለዚ ነርክበሉ ኣይነበል። እግዚኣብሔር ዕድል ሂብና ከሎ ናይ ምድሓን መዓልቲ ሕጂ ስለ ዝኾነት በቲ እግዚኣብሔር ንልብና ዝዛረበሉ ሰዓት ሽዑ ምላሽ ንሃብ። ኣምላኽ ይመስገን። ሙሴ ባርያ ኣምላኽ ግና ኣርሒቑ ስለ ዝጥምት፣ ናይ ትንሳኤ ነገር ስለ ዝርድኦ፣ ክርስቶስ ክመጽእ ምዃኑ ስለ ዝፈልጦ በቲ ናይ ሽዑ ነገር ኣየጉረምረመን። እቲ ዝተባህሎ ዘበለ ኩሉ ቃንዛ ኣብ ውሽጢ ከሎ፣ ጓሂ ኣብ ውሽጢ ከሎ፣ እቲ ሓዘን ኣብ ውሽጢ ከሎ ፓሽኔት ኮይኑ ግና ይዛረቦም ኣሎ ንህዝቢ እስራኤል። እቶም መሪሐ ዘውፃእክዎም ኣብ ምድረ በዳ ተሪፎም እዮም። ኣሮን ሓወይ ኣብ ምድረ በዳ ተሪፉ እዩ። ሚርየም ኣብ ምድረ በዳ ተሪፋ እያ። ኣነ እውን ኣብዛ ኸረን እዚኣ ክተርፍ እየ። ወእስራኤል ስማዕ፣ ንስኻ ግና ክትወርስ ኢኻ። ስለዚ ንእግዚኣብሔር ኣምላኽካ ኣፍቅሮ፣ ልብኻ ምስ ኣምላኽ ይልገብ። ባሪኽዎ ድማ ነቲ ህዝቢ። ባርኮ ስለ ዝተባህለ ባሪኽዎ። ኣምላኽ ይመስገን። ግሩም ዝኾነ መዝሙር ድማ ሙሴ ዘሚሩ። ኣብ ምስንባቱ ግሩም ዝኾነ መዝሙር። ወየሹሩን ኣምላኽ ይመስገን። ኣይተኣትውን ኢኻ ምስ ተባህለ ወሪዱ ስኒ ነቲ ህዝቢ እንታይ ኢልዎ? ንዓኹም ምምራሕ መቸም ገሊኡስ ኣይጉረምረመን ነቲ ህዝቢ። ወእስራኤል ብሩኽ ኢኻ። ብእግዚኣብሔር ዝደሓነ ህዝቢ መን ይኸምኽ? እግዚኣብሔር ዘለዓለማዊ ኣምላኽ ምሳኻ እዩ። እቲ ንረድኤትካ ኣብ ሰማያት ኣብ ደበናታት ዝተወጥሐ ኣምላኽ ዝመስሎ የለን። ኣምላኽ ይመስገን። It's not about me, it's about God. እግዚኣብሔር ግና ዘለዓለማዊ ኣምላኽ እዩ። ኣይተኣቱን ኢኻ ምስ ተባህለ ወሪዱ ኢኹም ድዛረብ ደሎ፣ መዝሙር ድዝምር ደሎ። ወእስራኤል ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን ከማኻ? ህዝቢ ኣምላኽ ዝባረኽ ደኣ እምበር ዝርገም ኣይኮነን። ሓንሳብ ሓንሳብ ንጠንቀቕ ኢና፣ እሺ? ኣንጻር ቤት ኣምላኽ፣ ኣንጻር ቅዱሳን ዝኾነ ክፉእ ነገር ኣይንዛረብ። ህዝቢ ኣምላኽ ንምንታይ ዝተጸውዐ እዩ? ንበረኸት ዝተጸውዐ እዩ። ባርኹ ደኣ እምበር ኣይትርገሙ ጽሑፍ እዩ። መርቑ እዩ ዝብል። ኣምላኽ ይመስገን። ህዝቢ ኣምላኽ ዋላ ኣብ ድኻሙ እንተረኣኻዮ፣ መቸም ከም ሙሴ ገይሩ ነቲ ወለዶ ድኻሙ ዝረኣየ የለን። ምጉርምራሙ ክጽሊ ከሎ፣ 40 መዓልትን 40 ለይትን ክጸውም ከሎ፣ ክምህለል ከሎ፣ ኣምላኽ ተመለስ ራሕራሓሎም ክብል ከሎ ድኻሞም ኣጸቢቑ ይፈልጥ እዩ። ግና እግዚኣብሔር ብምሕረቱ ክኸድኖ ዝፈተወ ህዝብስ ኣነ መን እየ ኮይነ ክፈርዶ? እግዚኣብሔር ብምሕረቱ ክኸድነካ እንድሕር ፈቲኑ ስኒ ኣነ ክረግመካ ማለት እዩ? እግዚኣብሔር ክባርኸካ ፈትዩ ከሎ። ስለዚ ወእስራኤል ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን ይኸምኻ? ኣምላኽ ይባረኽ። እቲ ንረድኤትካ ኣብ ሰማያት ኣብ ደበናታት ዝተወጥሐ ኣምላኽ ዝመስሎ የለን። Don't look at me, look ናብ ኣምላኽካ ርኣይ። እግዚኣብሔር ይመስገን። ንኣምላኽካ ዝመስሎ የለን። ኣምላኽ ይመስገን። ክብሪ ንኣምላኽ ይኹን። ስለዚ ግሩም ዝኾነ መዝሙር ዘሚሩ። ክብሪ ንኣምላኽ ይኹን። ባሪኽዎም፣ እቶም ዓበይቲ ድማ ጸዊዑ ተማሕጺንዎም። ንኢያሱ ድማ ኣተባቢዕዎ። ኣጆኻ፣ ነዚ ህዝቢ እንታይ ክትገብሮ ኢኻ? ክተውርሶ ኢኻ። ናተይ ታሪኽ፣ ናተይ ፌለሪቲ እንታይ ይግበርካ? ብሎክ ኣይግበርካ። ኣጆኻ፣ ኣምላኽ ምሳኻ ክኸውን እዩ። ክጻብኡኻ ኢሎም እንተተንስኡ እግዚኣብሔር ምሳኻ እዩ። ቀቅድሜኻ መላእኽቱ ክልእኽ እዩ። ነዚ ህዝቢ ድማ እንታይ ክትገብሮ ኢኻ? ክተውርሶ ኢኻ። ንኢያሱ እንታይ ገይርዎ? ቀጥ ኣቢሉ። ኣምላኽ ይመስገን። ክብሪ ንኣምላኽ ይኹን። ብድሕረይ ሳዕሪ ኣየብቆላ ዘይኮነስ ኣጆኻ ክተውርሶም ኢኻ። ኣምላኽ ምሳኻ እዩ። ኣጆኻ ኢያሱ፣ ሓንትስ ካብ ቃሉ ንየማን ወይ ንጸጋም ኣይተዝብል። እግዚኣብሔር ኣብ ቃሉ he is very serious እዩ። ንቃሉ እግዚኣብሔር ረስፐክት የኽብር እዩ። ስለዚ ንቃሉ ጥራይ ኣኽብር እምበር ኣምላኽ ምሳኻ ክኸውን። ነዚ ዝተስኡኻ ጸላእትኻ ድማ እግዚኣብሔር ካብ ቅድሜኻ ክብትኖም ከሎ ክትርኢ ኢኻ። ኣምላኽ ይመስገን። ስለዚ ህይወት እንታይ ግበሩ? ሕረዩ። ክብሪ ንኣምላኽ ይኹን። ስለዚ ኣብ ዘዳግም ብዙሕ ክንዛረብ ንኽእል። ንዘዳግም ግን ኣብ ኣርባዕተ ክንከፍሎ ንኽእል። ክነጽንዖ ከለና መጽሓፍ ዘዳግም እቲ ቀዳማይ ካብ 1 ክሳብ 4 ዘሎ እንታይ ኢና ንብሎ? ናይ ዝሓለፈ ምዝካር። ክዛረቦም ከሎ ነቲ ሓድሽ ወለዶ ካብ ቀዳማይ ምዕራፍ ክሳብ ራብዓይ ምዕራፍ ዘሎ ናይ ዝሓለፈ ታሪኽ ኩሉ ሳማራይዝ ገይሩ ኣምጺሎ። ካብ ሲና ወፂኦም እቲ ቃል ክወሃብ ከሎ ኣቦታቶም ከመይ ገይሮም ከም ዝተቐበልዎም፣ ድሓር እንታይ ከም ዝኾነ፣ ከመይ ኢሎም ንድሕሪት ከም ዝተመለሱ፣ እግዚኣብሔር ከመይ ኢሉ ከም ዝተቖጥዖም፣ እንታይ ከም ዘጋጠመ ብምሉእ ታሪኽ እንታይ ገይሩሎም ማለት እዩ? ኣዘኪርዎም። ኣምላኽ ግና ክሳብ ሕጂ እሙን ኮይኑ ይነብር ኣሎ። ነቲ ህዝቢ እንታይ ገበሮ? ሓንጎሮን ሓዘሎን። ኣምላኽ ይመስገን። ካብ ምዕራፍ 5 ክሳብ 26 ድማ ብዛዕባ እቲ ህልው ኩነታቶም ይዛረቦም ማለት እዩ። ካብ ምዕራፍ 5 ክሳብ 26 ድማ ኣምላኽ ህያዋን እምበር ኣምላኽ ምዉታት ስለ ዘይኮነ፣ ደጊም እቲ ሕጊ ነዚ ሕጂ ወለዶ ኣብ መጀመርታ ኣብ ከረን ሲና ሕጊ ክወሃብ ከሎ ዘይነበሩ፣ ደጊሙ እቲ ሕጊ ኣምላኽ ክህቦም ከሎ እቲ ኪዳን ምሳታቶም እምበር ምስ ኣቦታቶም ከም ዘይኮነ ደጊሙ የዘክሮም። እቲ ኣብ ከረን ሲና ሕጊ ኣምላኽ ክወሃብ ከሎ ዝነበረ ዝተቖጽረ ህዝቢ ኣምላኽ ኣብ ምድረ በዳ ስለ ዝጠፍአ፣ ደጊሙ ነቲ ሕጊ እንታይ ይገብሮም ኣሎ? ሕጂ ካብ ምዕራፍ 5 ጀሚሩ ክሳብ 26 ንዘሎ ሕጊ ኣምላኽ እናነገረ፣ እቲ ኪዳን ምስኣታቶም ድማ እናኣተወ ነቲ ዘሎ ህሉው ኩነታቶም ዝድህስስ ማለት እዩ። እግዚኣብሔር ይመስገን። ካብ ምዕራፍ 27 ክሳብ 30 ድማ ኩሉ ምስ ወደአ ኣዘኪርዎም፣ ምሳታቶም ዘሎ እቲ ሕጊ ኩሉ ምስ ሃቦም፣ ካብ 27 ክሳብ 30 ምዕራፍ እንድሕር ኣንቢብናዮ ድማ ናይ ምእዛዝን ዘይምእዛዝ ውፅኢቱ። እስራኤል ደስቲኒ ናትካ ክትፈልጥ ትደሊ ዲኻ ይብሎም ኣሎ። መጻኢኻ ከመይ ክኸውን ትደሊ ዲኻ? ኣብ ህይወትን በረኸትን ዲኻ ትመርጽ? ኣብ ሞትን መርገምን ኢኻ ትመርጽ? ስለዚ መጻኢኻ እንታይ ከም ዝመስል ክነግረካ ይብል ኣሎ። እንተተኣዘዝካ በረኸት ኣምላኽ ክስዕበካ እዩ። እንተ ኣበኻ ድማ ሞትን መርገምን ክመጸካ እዩ። ስለዚ በረኸትን መርገምን ሕፅር ብዝበለ ምእዛዝን ዘይምእዛዝን ማለት እዩ። ካልእ ወላ ሓንቲ ትርጉም የብሉ። ምእዛዝ ኣምላኽ በረኸት እዩ፣ ዘይምእዛዝ ድማ ሳዕቤን ኣለዎ። ከምዚ ኢልካ ትሓልፎ ነገር ኣይኮነን። ኣብ ቤት ትምህርቲ ቀዳማይ ወፂኡ ሽልማት ይወፅእ፣ መበል 25 ተወፀኻ ድማ ዲ ሓቢርና ግሬድ 10 ክንከውን ኢና ዝበሃል ኣይኮነን ቃል ኣምላኽ። ነቶም ዝሓለፉ ጥራይ ሽልማት ተዋሂቡ ስኒ፣ ታሽዓይ ክፍሊ ምሳኻ ዝነበረ ሽልማት ይወስድ፣ ሽዑ 10ይ ከዓ እንዳረኣኻዮ ሽልማት ይወስድ፣ 11 ከዓ እንዳረኣኻዮ ሽልማት ይወስድ። ልብኻ ደንዚዙስ ዘይትቐንእ። እንታይ ኣነ ኸ ከምኡ ዳ ደይከውን ከ? ወይ ከዓ ደሓን እንታይ ዝተምሃርኩም ከ እንታይ ክትገብሩ ርኢናኩም ኢና? ኩላ ሚኒማም ዌጅ ንሰርሕ ኣለና ይብለኻ ኣብዚ ዓዲ ሰምዕ። ይሓዝን ሽዩ። እግዚኣብሔር ንኽብሪ ኢሉ ፈጢረካ፣ ነቲ ዝሃበካ ኣእምሮ፣ ነቲ ዝሃበካ ምስትውዓል ክሳብ ማክሲማም ካልቲቬት ዘይትገብሮ። ካብ 1000 ዓመት በጊዕ ሓደ መዓልቲ ኣንበሳ ኮይንካ ምንባር ዘይትመርጽ። ካብ ኩሉ ሳዕ ተሰሓቢ ኮይንካስ ሓደ መዓልቲ ሰሓቢ ኮይንካ ክትነብር ዘይትመርጽ። እግዚኣብሔር ይመስገን። ቆርበት ዝለበሰ ከም እንስሳ ኮይንካ ካብ ትኸይድ። እግዚኣብሔር እቲ ኣእምሮን ምስትውዓልን ኩሉ ሂቡ ከሎ። ንግዜ ብጥቡቅ ክጥቀመሉ ኢልካ ጽቡቅ ዝኾነ ቅኒ ቀኒእካ ኣምላኽ ይመስገን። ምስቶም ዕዉታት ዕዉት ምዃን ዘይትደሊ። እሞ ኸ ኣምላኽ ከለካ፣ ኣምላኽ ክባርኸልካ፣ ኣእምሮኻ ከብዝሕ ድማ ንጽቡቅ ነገር ዝመልጸልካ፣ ንሓይልኻ ዘብዝሖ፣ ንፍረኻ ድማ ዝባርኸልካ፣ ከሰስነልካ እግዚኣብሔር ምሳኻ ከሎ። ስለዚ ሓንሳብ ሓንሳብ ብምሕዳስ ሓሳብና ክንልወጥ ጽቡቕ እዩ። እግዚኣብሔር ይመስገን። ንጽቡቕ ነገር እታ ክንገብር ክንቀንእ። ስለዚ ናይ ሞትን ናይ ህይወትን ናይ በረኸትን መርገምን ውፅኢቱ ካበይ ምዃኑ ካብ ዘዳግም 27 ክሳብ 30 ደሎ ይነግረና። እንተተኣዘዝካ እንታይ ክትከውን ኢኻ? ቅድሚት ክትከውን ኢኻ። እንተዘይተኣዘዝካ ኸ ጭራ ክትከውን ኢኻ። ስለዚ ካብ ጭራ ሓኺረ ብታክቲክ መፅአ እንተበልካ ደቂ ዓናቕ ኣብ መንገዲ ክፀንዑ ኸ እዮም። ዘገላግለካ ድማ የለን ማለት እዩ። ስለዚ ንኣምላኽ ተኣዚዝና ግና እግዚኣብሔር ይመስገን ብበረኸት ኣምላኽ መመለላስ ይሓይሽ። እቲ በረኸት ኣባና እንተዘረኣናዮ ኣብ ደቅና ክሓልፍ እዩ። እግዚኣብሔር ይመስገን። እግዚኣብሔር እሙን እዩ። ኣምላኽ ኣይጠልምን እዩ። ዘላለማዊ ህይወት እዩ ዘሎና። እግዚኣብሔር ይመስገን። ስለዚ ኩሉ ሳዕ ናብ ኣምላኽ እናረኣና ክብሪ ንኣምላኽ ይኹን። ካብ 31 ክሳብ 34 ድማ እቲ ናይ መወዳእታ መጠንቀቕታን ማዕዳን ክህብ ከሎ ሙሴ ብኸምኡ እቲ ምዕራፍ ክንከፍሎ ከለና ማለት እዩ። ካብ 31 ክሳብ 34 ንኢያሱን ነቲ ህዝብን ቃል ምትብባዕን እሙን ክኾኑ ምህፅንታን መሪሕነት ንኢያሱ የረክብን ግሩም ዝኾነ መዝሙር ብምዝማር ነቶም ዝተወከሉ ዓበይቲ ሰባት ባርኾት ብምሃብ ብትእዛዝ ኣምላኽ እውን ናብ ከረን ኔቦ ደይቡ። ሙሴ ኣብዚ ኸረን እዚ ክዓርፍ ከሎ ንርኢ። ብመልኣኽ እግዚኣብሔር ድማ ተቐቢሩ፣ መቓብሩ ድማ ኣይተረኸበን። ብጣዕሚ ዝገርመካ እዩ። ዝሕዝን መስል እማ መወዳእቱ ኻስ ደሊኻ ደይትረኽቦ። ምስቶም ካልኦት መፂኦም ክበኺሉ መቓብር ሙሴ ተበልካስ ህልም። ሙሴ he is invisible። ሎጊን ጌርካ ኣይትረኽቦ። ስግኡ ተበልካ የለን። እግዚኣብሔር ኣኽቢርዎ እዩ። ኣምላኽ ይመስገን። ንምንታይ ከምኡ ገይሩ እግዚኣብሔር? ንሱ ይፈልጥ። ኣምላኽ ጥበበኛ ኣምላኽ እዩ። ክብሪ ንእግዚኣብሔር ይኹን። ስለዚ ክምዕዶም ክመኽሮም ከሎ እግዚኣብሔር ይመስገን ብዙሕ ነገር ንርኢ። ሓደ ግዜ ከምዚ ኢልዎም፣ እግዚኣብሔር ዘጥሜካን ዘዋርደካን ዘሎስ ንምንታይ እዩ? ጠምዮም እኳ ነይሮም እዮም። ህዝቢ እስራኤል ኣይተዋረዱን ማለት ኣይኮነን። ብጥሜት ይሓልፉ ነይሮም፣ ብመከራ ይሓልፉ ነይሮም እኮ እዮም። ንምንታይ ኢና እንድሕሪ ኢሎም መሊሶም፣ እግዚኣብሔር ንልብኻ እንታይ መታን ክገብሮ? ክምርምሮ። እግዚኣብሔር ጠፊእዎ ማለት ድዩ ልቢ? ንዓኻ ብመከራ ገይሩ ሕሊፉ፣ ኣሃ፣ ልባ ረኺበያ ክብል እግዚኣብሔር? ክነንብቦ ከለና ክንጥንቀቕ ማለት እዩ። ጠፊእዎ ልብናስ እግዚኣብሔር ናይ ላቦራቶሪ መከራን ጽምእን እእትዩስ እዛ ከመይ ይመስል እስኪ ክሪኤ ኢሉ እግዚኣብሔር ከም ዘይፈልጥ ከይተወለድና ከለና እግዚኣብሔር ይፈልጠና እዩ። ብዘላለማዊ ምኽሩ እግዚኣብሔር ዝኽወሎ ነገር የለን፣ ኩሉ ይፈልጥ እዩ። እቶም ክልተ ኣሕዋት ከይተወልዱ ከለዉ መን ክወርስ ከም ዘለዎ ዝተዛረበ እግዚኣብሔር እዩ። ንምንታይ ደኣ ኣሉ ደኣ እሞ ልብና እግዚኣብሔር ክምርምሮ ደልዩ? እግዚኣብሔር ንዑ ይኮነን ልቢ ዝምርምር ደሎ፣ ንሕና ልብና መታን ክንፈልጦ እዩ እቲ መልእኽቲ። ንሕና ልብና መታን ክንፈልጦ። እግዚኣብሔር ብመከራ ዘሕልፈካ ሓንሳብ ሓንሳብ ንምንታይ እዩ? ንልብኻ ባዕልኻ ክትፈልጦ። ሓንሳብ ሓንሳብ ንዓቕምና ካብቲ ዝግባእ ምስሊ ንህባ። ቅኑዕ ኣለኹ ኣይተጋገኹን ስለ ዝንብል። ስለዚ ንልብና ክንመልሶ ስለ ዝኸብደና ብመከራ ምስ ሕለፈካ ገጽ ኣምላኽ ምስ ደለኻ ልብኻ ድኹም ምዃኑ ብዘይ ኣምላኽ ደው ክብል ከም ዘይክእል እግዚኣብሔር ንሱ ዋልታ ሓገዝካ ምዃኑ መንገዲ ኣምላኽ ድማ ንሳ ቅንዕቲ መንገዲ ምዃና ምስ ፈለጥካ ልብኻ ናብ ኣምላኽ ትመልሶ ማለት እዩ። ከመይ መስለኩም ጽቡቕ ልብኻ ክትፈልጦ? ልብና ንፈልጥ ኢና ንብል ምሽ? ልቢ ሰብ ግና መዓስ ይመስለኩም ንፍለጥ? ንሓደ ገንዘብ ደይብሉ፣ ገንዘብ ተሃርፍ ዶ ተይልካ፣ ገንዘብ ቸት ዓበይ ዘሎ ገለ ዝብለካ። ሕጂ ከምኡ ስለ ዝበለካስ ልቡ ከምኡ ማለት ድዩ? ሕጂ ኣምፃሉ ቅድሚ እዩ፣ ሽዑ ኢኻ ትፍትኖ። እቲ ነገር ምስ ኮነ ሽዑ ክትርኢ ኢኻ። ከምዚ መዓስ መሲልኒ ኢሉ ድሓር ከመኽኒ ከሎ ክትርኢ ኢኻ ማለት እዩ። ደይስንኻ ሕፃ ቆርጥመሉ ክባል ሰሚዕኹም ኣለኹም? ሰብ ከይዱ ክደክም ከሎ ከይድካ ክትዛረብ ከለኻ ኣቃልል፣ ኣቃልል፣ ኣቃልል ከተብሎ ቀሊል እዩ። እንስኻ ከተይልካ ኣነ እፅሊ ገለ መከራ መፅያ ምስ ተንከፈቶ ሽዑ እሱ ዝገደደ ኮይኑ ይፀንሕ። ሓደ ኣገልጋሊ ከምኡ ክብል ብቐዳማይ ክምስክር ሰሚዐ እዩ። ንሰበይቱ ነጊርዋ፣ "ኣቦይ ሓሚሙ ኣሎ እሞ ክመውት እዩ ስለ ዝበሉና ብጎይታ ከዓ ስለ ዝኾነ ከይትሓዝኒ ኣመስጊንና ብመዝሙር ኢና ነፋንዎ ነባባ" ኢልዋ። ኣቦይ ንዑ። ኣራይ። ስለዚ ኣቐዲሙ እዩ ከም ኣገልጋሊ እቲ ክንገብሮ ዘለና ኣብነት ክንከውን ኢሉ ዝነግራ ዘሎ ማለት እዩ። ስለዚ ቀሪቡ ስለ ዘሎ፣ ስለዚ ኣጆኺ ብመዝሙር ንኣምላኽ ኣመስግና ንግር ምስ ኣበልዎ፣ ዋይ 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 ናብ ቆልዓ ተቐይሩ። እቲ ዝበልካዮ ኸ እንድዒ ልበይ እንዲ ግልብጥ ኢሉኒ ምስ ነገሩኒ። ስለዚ ከምቲ ንዛረቦ ኣይኮናን፣ ከምቲ ንፍክሮ ኣይኮናን፣ ከምቲ ንሓስቦን ነውፅኦ ፕላን ኣይኮናን። መንገድና ንኣምላኽ ኣማዕቂብና ደግፈን እንተበልና ግን እታ መንገዲ ክንበፃ ኢና። እግዚኣብሔር ይመስገን። ሓልዮትካን ጾርካን ናብ እግዚኣብሔር እንታይ ግበሮ? ደርብዮ ኢሉ። ኣምላኽ ይመስገን። ባዕልኻ ሓሊኻን ጼርካን ትወፆ ነገር ኣይኮነን። ልብና ምስ ተፈተነ ካልእ ኮይኑ እዩ ዝጸንሐና። ክብሪ ንኣምላኽ ይኹን። ስለዚ ብመከራ ከጽምኣና ክንጠሚ ከለና ንምንታይ እንድሕር ኢልና፣ ልብና ንሕና መታን ክንፈልጦ እዩ። በቃ እግዚኣብሔር ይመስገን። ልብኻ ፈሊጥካ ኣብ ቅድሚ እግዚኣብሔር ትሕት ክተብል ከለኻ ግና እግዚኣብሔር ቀረባ እዩ። ኣምላኽ ይመስገን። ጎይታ ቀረባ እዩ። ኣምላኽ ይመስገን። ምሳኻ ካብ እስትንፋስካ ቀረባ ኮይኑ ይጸንሐካ። ኣምላኽ ይመስገን። ስለዚ ብሙሉእ ልብና ናብ ኣምላኽ መታን ክንምለስ ህይወት ክንሓሪ እግዚኣብሔር ይመስገን። መጽሓፍ ቅዱስ ኩሉ እንድሕር ኣንቢብናዮ ህይወት ሕረ፣ ሕረ፣ ድለ፣ ጽማእ ባዕልኻ ካብ ውሽጥኻ ኣምላኽ ብፍታው ፈቓድና ክነገልግሎ ብፍታው ካብ ልብና ባህ ኢሉና ተረዲእና ባዕልና ወሲንና። ክብሪ ንኣምላኽ ይኹን። ካብ ውሽጢ ጸሚእና ብፍቕሪ ኣምላኽ ተደሪኽና፣ ብኻልእ ዘይኮነ ብፍቕሪ ኣምላኽ ተደሪኽና፣ ረብሓ ዘይኮነ ንጻውዒት ናይ ኣምላኽ ብቕንዕና ብጽሩይ ልቢ ብሰናይ ሕልና ልግሚ ብዘይብላ እምነት ንኣምላኽ ብዘሐጉስ መንገዲ ከም ፍቓድ ኣምላኽ ከም ሓሳብ ኣምላኽ ነቶም ዝሰምዑኻ ናይ ምድሓን ምኽንያት ትኸውን። ኣምላኽ ይጥቀመልካ። መኣዛኻ መኣዛ ክርስቶስ ይሽትት። ኢየሱስ ክርስቶስ ናይ ጎይቶት ጎይታ እዩ። ኣምላኽ ይመስገን። ካብ ውሽጥና ኣምላኽ ይመስገን። ሓደ ግዜ እግዚኣብሔር ንደቂ እስራኤል ከምዚ ኢልዎም፣ "ቃላትኩም በርቲዑኒ" ኢልዎም። ኣምላኽ ክነሱ ኣይገርመኩምን? "ቃላትኩም በርቲዑኒ" ኢልዎም። ንሳቶም ከዓ እንታይ ኢና እሞ ተዛሪብና እንተ ኣምላኽ? ሰብ ልቡ ስለ ዘይፈልጦ እዩ። "ንኣምላኽ ምግልጋል ከንቱ እዩ ምባልኩምስ ኣብ እዝነይ በፂሑ" ኢልዎ። "ንዓይ ምግልጋልስ እንታይ እዩ? ከንቱ ምባልኩም ስኒ ቃላትኩም በርቲዑኒ" ኢሉ። ሓንሳ ሓንሳብ ብንዛረቦ ጥንቀቅ ክንብል ጽቡቅ እዩ። ደግፈኒ ንኣምላኽ ምባል ሰናይ እዩ። እግዚኣብሔር ይመስገን። ንኣምላኽ ምግልጋል ግን ማንም መወዳደርቲ ዘይብሉ እዩ። መራሒ እዛ ሃገር ጸዊዕዎ ሰብ ብማኪናን በቃ ሃብታም ሰብ ከማን ጸዊዕካስ ብዙሕ ትሕጎስን ጠርጠር ትብሉ። ወላ ሓደ ደይብሉ ኸዓ እንድሕር ጸዊዕካ፣ "እዚ ኸዓ ኣበይ ዘሎ ንዓይ ጸዋዕኒ፣ ኪድ ባዕልኻ ትፍለጥ" ገለ ትብል። ናይ ሰብ ርኢኹም ኣለኹም? እቲ ንጉስ ነገስታት፣ እቲ ጎይታ ጎይቶት ኣምላኽ ግና መዐየይቱ ኮይንካ ምስኡ ክትነብር ክዕድመካ ከሎ ንኣምላኽ ምግልጋል ከንቱ እዩ ኣይንበል። ስለዚ እግዚኣብሔር ንቓላትና ኩሉ ስለ ዝጸባጸብ ማለት እዩ። እግዚኣብሔር ይመስገን። ስለዚ ጎይታ የሱስ ክርስቶስ ነቶም 12 ደቀ መዛሙርቲ ከምዚ ኢልዎም፣ "ንስኻትኩም ደኸ ክትከዱ ትደልዩ ኢኹም?" በሎም። ኣምላኽ ናይ ምርጫ ኣምላኽ እዩ። ኣምላኽ ንወላ ሓደ ኣገዲዱ ናብ ዘይደለኻዮ መንገዲ እግዚኣብሔር ኣይወስደካን እዩ። ክነግሮም ከሎ ንህዝቢ እስራኤል ክጽበቐልካ ኢልዎም። ኣምላኽ ይመስገን። ህይወት ሕረ፣ ህይወት ሕረ። እንታይ ገደሰካ ትጠፍእ? እንታይ ገደሰካ ደድሕሪ መርገም ትኸይድ? ንኣምላኽ ብሓጎስ ምግልጋል ይሓይሽ ዶ? ንጸላእትኻ እናሓዘንካ እሞ ኸዓ ከይፈተኻ። ከምኡ እኳ እዩ ሰብ ንኣምላኽ ዘየገልግል እንድሕር ኮይኑ ንሰይጣን ከይፈተወ እንዳሓዘነ የገልግል ማለት እዩ። ስለዚ ንኣምላኽ የገልግል ንሰይጣን ኣየገልግል ኢልካ ትነብረላ ምድሪ ይኩነት። ካብ ብርሃን የለኹ ኣብ ጸልማት የለኹ ናተይ ኣጀንዳ ኣለኒ ኢልካ ትኸዶ ነገር ኣይኮነን። ክንጥንቀቕ ጽቡቕ እዩ። ኣምላኽ ይመስገን። ኣብ ኣፍ ደገ ኮይኑ ዝቃጸወካ ከም ዝጓዝም ኣንበሳ ዝዘውር በላዕን ዋሓጥን ኣሎ። ከብርሰካ ዝደሊ ንዓኻን ንዘርእኻን፣ ንዓኻን ንዘርእኻን ክባርኸካ ዝደሊ ድማ ኣብ ሰማይ ኣብ ዝፋኑ ኣሎ። እግዚኣብሔር ይመስገን። እቲ ዝደኮነካን እቲ ዝፈጠረካን ክብሪ ንኣምላኽ ይኹን። ስለዚ የሱስ ነቶም 12 "ንስኻትኩም ከ ክትከዱ ዶ ትደልዩ ኢኹም?" በሎም። ከም የሱስ መቸም ጅግና የለን። ናብዛ ምድሪ መጺኡ 12 ጥራይ ረኺቡ ከሎ ነቶም 12 እውን እንታይ ኢልዎም? "ሰብ ትደሊ ኢኻ ምሽ?" ኣነ ኸማይ ምበልኩም። 12 ስዒቦም ኻስኒ ዘይኮነ ኸማን ፕሮሚስ ኣጆኹም ጥራይ ደኣ ምሳይ ኩን እምበር፣ ኣይትሕደጉኒ ደኣ እምበር፣ ዝበልዓ ከብልዓኩም፣ ዝረኽባ ከውርሰኩም እንዳበልካ ናይ ሓሶት ተስፋ እንዳሃብካ ማለት እዩ። ጎይታ የሱስ ክርስቶስ ግና ናይ ጎይቶት ጎይታ እዩ። ኣምላኽ ይመስገን። ዝቖመሉ ኣቦኡ ከም ዘለዎ ስለ ዝፈልጥ እግዚኣብሔር ይመስገን። ንስኻትኩም ከ ክትከዱ ዶ ትደልዩ ኢኹም? ስሞን ጴጥሮስ ከኣ፣ "ጎይታይ፣ ንስኻ ናይ ዘለኣለም ህይወት ቃል ኣሎካ። ናብ መን እሞ ክንከይድ? ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና።" ኣምላኽ ይመስገን። ጉዕዞና ከምኡ ክኸውን ሰናይ እዩ። ኣሚነን ፈሊጠን ኣለኹ። ክርስቶስ ወዲ ህያው ልዑል ኣምላኽ ምዃኑ ኣምላኽ ይመስገን። ናይ ዘለኣለም ህይወት ከም ዝሃበኒ፣ ዘለኣለም ህይወት ኮምፕሮማይዝ ኣይገብራን እዩ ክንብል ኣምላኽ ይመስገን። ንኣምላኽ ምግልጋል ዝሓለፈ ሰሙን ሓደ ኢንተርቪው ክገብር ሰሚዐዮ። ዘገርም ነገር እዩ። ዘገርም ነገር እዩ። ን14 ዓመት ገይሩ ካብ ጎይታ ካብ ዝቕበል ማለት እዩ። ካብዘን 14 ዓመት ሓንቲ ዓመት ጥራይ ቀሲኑ ሓሊፉ እምበር 13 ዓመት ብመከራ ሓሊፉ። ኪድኒ ናቱ ፌል ስለ ዝገበረ ደሙ ኩሉ ሳዕ ዳይሌት ክገብር ኣለዎ ማለት እዩ። ቃንዛ ኣለዎ። ኣርባዕተ ግዜ ናብ ሞት በፂሐ ኢሉ። ተሳናቢቶም ንስድራይ ይኸይድ ይምለስ። ካብ ውሽጢ 2 ዓመት ኣብ ገዛይ ዝደቀስኩለን 2 ወርሒ ጥራይ ዝብል። ናይ 2 ዓመት ግን ሆስፒታል እዩ። ኣርባዕተ መዓልቲ ሆስፒታል ይምለስ፣ ሓንቲ መዓልቲ፣ ሓሙሽተ መዓልቲ ሆስፒታል ይምለስ ናብ ገዝኡ። 2 ዓመት ብኸምኡ ምስ ሞት እንዳተሓናነቕኩ እየ ዝነብር ኢሉ። ን14 ዓመት ማለት እዩ። ኪድኒ ከይልወጥ ዓቕሚ ገንዘብ የብሉን። ወንጌል ግን ኣይሰብኽ ክገርመኩም። ኣብ ዓመት 7500 ናብ ጎይታ ኣምፅኤ እንዳበለ ይምስክር ማለት እዩ። ስለዚ ክተገልግል ኣይግባኣካን ኢሎሞ ሽዑ፣ ክትዓርፍ እዩ ዝግባኣካ ንስኻ። ምስ ዘሎ ኩነታትካ ሃዲእካ ኮፍ በል ኢሎሞ። ሃዲእካ ኮፍ በል ትብሉኒ ኣለኹም። ጎይታ ምስ መፀ ግና ኣብ ቅድሚኡ እንታይ ሒዘ እሞ ክቐርብ ኢሉ። ኣብ ቅድሚኡስ ክሓፍር ኣይደልን እየ። ስለዚ ንምግልጋል ኣምላኽ ምስ ናተይ ጥዕና ኮምፕሮማይዝ ኣይትግበርዎ። ስለዚ በቲ ኣምላኽ እስትንፋስ ዝሃበኒ ዘበለ ከገልግሎ ኢሉ ማለት እዩ። ስለዚ ልበይ ኣይትስበሩን ኢሉ። ምግልጋል ንጎይታ ጥዕናይ ኣይከልኣንን ኢሉ። እቲ ቃንዛ ኣሎ ይበኪ ኢሉ፣ ውይ ይብል ኢሉ፣ ኩሉ መደንዘዚ ይህቡን እዮም ኢሉ፣ ምንም ኣይረኣኹላን ኢሉ። ሓንቲ ተስፋ ግና ዘላለም ህይወት ብምሃቡ ጎይታ ግን በዚኣ ኩሉ ሳዕ ይሕጎስ ኢሉ ማለት እዩ። ንሰይጣን እታ ናይ ዘላለም ህይወት ካባይ ኣይትምንጥላን ኢኻ፣ ስጋይ ግን ንህለልካ ኢሉ። በቃ ስጋይ ከም ድላይትካ ተቐላልዖ ኣለካ፣ ንህለካ ኢሉ። እታ ናይ ዘላለም ህይወት ግና ክርስቶስ ካባይ ግና ክትወስዶ ኣይትኽእልን ኢኻ። ስለዚ ንጎይታ ክሓድ ኢልዎ ኣይክሕድን ኢልዎ። እሞ ምስ ኩሉ ቃንዛኻ ቃንዛ ኣይኮነን ዘገድሰኒ፣ ዘላለም ህይወት እዩ ዘገድሰኒ። ክብሪ ንኣምላኽ ይኹን። ስለዚ ኣሚኑ ክሳብ ሕጂ ንጎይታ የገልግል ኣሎ። ክሩሴድ ኢሉ ኣዳልዩ ነይሩ ኣብ ከተማ ክግበር፣ ኩሉ ማይክ ስፒከር ኩሉ ገዚእዎ። ሓሚሙ ግን ኣብ ሆስፒታል ስለ ዝኣተወ ክወፅእ ኣይከኣለን ማለት እዩ። ንሰበይቱን ነቲ ብፃዩን ኣብቲ ከተማ ከይድኩም ወልዕዎ እቲ ስፒከር ኣገልግሉ፣ እታ መዓልቲ ትሕለፍ ኢልዎም። ሓኻይም ውፅእ ምስ በልዎ ስፒከሩ በታ ሞባይል ፎን ኣራኽቡን ኢሉ ፍርቂ ሰዓት ሰቢኹ ማለት እዩ። ኣብ ሆስፒታል ከሎ ኮኔክት ገይሮሞ ቴሌፎኑ ኣብታ ክሩሴድ ኣገልጊለ ንኣምላኽ ኢሉ ማለት እዩ። ክብሪ ንኣምላኽ ይኹን። ስለዚ ሕልናና ካብ ዝወደቆ ነባራብሮ። ኣምላኽ ይመስገን። ክብሪ ንኣምላኽ ይኹን። ኢያሱ ነቲ ህዝቢ ከምዚ ኢልዎ፣ ኢያሱ ኸዓ ነቶም ህዝቢ፣ "ንስኻትኩም ንእግዚኣብሔር ከተገልግልዎ ኢኹም፣ ከተገልግሉ ኢልኩም ከም ዝሓረኹም ንስኻትኩም ንርእስኹም ምስክር ኢኹም" በሎም። ንሳቶም ድማ "ምስክር ኢና" በሉ። ኣነን ቤተይን ግና ንመን ኢና ነገልግል ኢሎም? ንእግዚኣብሔር ኢና ነገልግል። ስለዚ ኢያሱ መርሓ ኮይኑ ምውፃእ ህይወት ነይርዎ እዩ። ኣብ ማእከሎም ክመላለስ ከሎ ህይወት ነይርዎ እዩ። ኣነን ቤተይን ግና ንመን ኢና ነገልግል? ንእግዚኣብሔር ኢና ነገልግል። ንስኻትኩም ግና ሕረዩ ኢልዎም። ንሳቶም ድማ ጥዑም ዝኾነ መልሲ መሊሶምሉ። ኣምላኽ ይመስገን። ንእግዚኣብሔር ምግልጋል ክፉእ ኮይኑ እንተተራእይኩም ስኒ ንመን ከም እተገልግሉ፣ ነቶም ኣቦታትኩም ኣብ ክንየው ሩባ ዘገልግልዎም ዝነበሩ ኣማልኽቲ ወይስ ኣማልኽቲ ናይቶም ንስኻትኩም ኣብ ምድሮም እትነብሩ ዘለኹም ኣሞራውያን ሎሚ ሕረዩ። ኣነን ቤተይን ግና ንእግዚኣብሔር ኢና እነገልግሎ ኢሉ። ክብሪ ንኣምላኽ ይኹን። ሎሚ እንታይ ግበሩ? ሕረ እዩ። ኣነን ቤተይን ግና ንመን ኢና ነገልግል? ንእግዚኣብሔር ኢና ነገልግሎ። ሽዑ እቲ ህዝቢ መለሰ በለ እውን፣ እቲ ንዓና ነቦታትናን ካብ ምድሪ ግብፂ ካብ ቤት ባርነት ዘደየበና፣ እቲ ዓበይቲ ተኣምራት እዚ ኣብ ቅድሚ ዒንትና ዝገበረ፣ ኣብ ኩሉ ዝኸድናዮ መንገዲ፣ ኣብቶም ብማእከሎም ዝሓለፈና ኩሎም ህዝብታት ዝሓለወና፣ ንሱ እግዚኣብሔር ኣምላኽና እዩ እሞ፣ ንእግዚኣብሔር ሓዲግና ንኻልኦት ኣማልኽቲ ምግልጋል ካባና ይርሓቕ ኢሎም። ኣምላኽ ይመስገን። ኣብ ጸጽባሕ ኪዳንና ክንሕልው፣ ካብ ብግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሙሴ እንታይ ገበረ? ሓሬ። ሚርያም ድማ ካብኣ ዘይውሰድ ጽቡቕ ግደ ሓርያ። ሰዓት ኣኺሉ ኣሎ። ኣምላኽ ይመስገን። እስኪ ተሲእና ንእግዚኣብሔር ክነመስግኖ ኢና። ኣምላኽ ብዙሕ ነገር ተዛሪብና ኣሎ። ኣምላኽ ይመስገን። ልዕሊ ኩሉ ቃሉ መንፈሱ ስለ ዘለዎ እግዚኣብሔር ይመስገን። ዘጸብቕ ኣምላኽ፣ ህይወት ዝህብ ኣምላኽ፣ ዝባርኽ ኣምላኽ እዩ። እግዚኣብሔር ይመስገን። እንተ ተመለስካስ ክምለሰካ ዝብል ኣምላኽ እዩ። እስኪ ድምፅና ሎሚ ንኣምላኽ ነስማዓዮ። ካብቲ ዝኣተናዮ፣ ካብቲ ዘለናዮ ኩሉ ድምፅና ንኣምላኽ ነስማዓዮ። እስኪ እግዚኣብሔር ይመስገን። ህይወትና እግዚኣብሔር ይፈልጦ እዩ። ዋላ ካብ ድኻም ይኹን፣ ዋላ ካብ ውድቀት ይኹን፣ ድምፅና ንኣምላኽ ካብቲ ዘለናዮ ቦታ ንእግዚኣብሔር ነስማዓዮ። ጽቡቕ ንጎይ ንኣምላኽ ነገልግል እንተለና፣ ኣብ ኣምላኽ ንስጉምተ ያጽንዓለይ በልዎ። ንጉያይ ክውስኸሉ ከምቲ ንስኻ ትደልዮ። ልብና እንድሕር ርሒቑ ጸኒሑ ድማ እግዚኣብሔር ክረድኣና። ካብ ዘለናዮ ኩሉ በቃ ኣምላኽ ይመስገን። ካብ ኣምላኽ ዝኽወል ነገር የለን። እግዚኣብሔር ኩሉ ዝፈልጥ ኣምላኽ እዩ። ሎሚ ሕረ ስለ ዝበለ ኣምላኽ ይመስገን። ልብና ሎሚ ኣይነትርሮ፣ ኣምላኽ ይመስገን። ምሕራይና ንኣምላኽ፣ ዓቕምና ኣምላኽ ይፈልጦ እዩ። ክእለትና እግዚኣብሔር ይፈልጦ እዩ። ምርዳእና ኣምላኽ ይፈልጦ እዩ። መነባብሮና እግዚኣብሔር ይፈልጦ እዩ። ታሪኽና እግዚኣብሔር ይፈልጦ እዩ። ምእታውና እግዚኣብሔር ይፈልጦ እዩ። ምውፃእና እግዚኣብሔር ይፈልጦ እዩ። ምድቃስና እግዚኣብሔር ይፈልጦ እዩ። ምትሳእና እግዚኣብሔር ይፈልጦ እዩ። ካብ ቀጽ እግዚኣብሔር ክትሕባእ ኣይከኣለናን እዩ። ሎሚ ግና ኣምላኽ ይመስገን። እስኪ ንኣምላኽ ይመስገን። ብምሕረቱ ኣብ ማእከልና ኣሎ። ኣምላኽ ይመስገን። ክድግፈና፣ ክረድኣና፣ ክዝንነና፣ ከጽንዓና፣ ከበርትዓና ኣምላኽ ይመስገን። ሃሌሉያ። ኣምላኽ ክብሪ እናጸዋዕኩሞ እግዚኣብሔር ይመስገን። ናይ እንደገና ኣምላኽ እዩ። ሃሌሉያ፣ ሃሌሉያ፣ ሃሌሉያ። ነፍሰይ ትደልየካ ኣላ፣ ነፍሰይ ትጸምኣካ ኣላ። ሃሌሉያ፣ ሃሌሉያ፣ ሃሌሉያ። ብመንፈስና ምስ ኣምላኽ ንራኸብ ቅዱሳን፣ ልማድ ኮይንና ዘይኮነስ፣ ሎሚ ነቲ ዝዛረበና ኣምላኽ መልሲ ንሃቦ። እግዚኣብሔር ይመስገን። ዝወደቐስ ኣይትንስእ እንዶ፣ ዝደኸመስ ኣይብርትዕ እንዶ። ሩባ ጋላዲና ማጋ ሳላ ቦሮሎ ቦኖ መሕደደ ቬካንዳ ጌኔሜ ጋላዲና ማውግራዳ ላባዲና ማጋ ሳፕሮዶዶዶ በገላባዲያ። መንፈስ ቅዱስ ኣብ ማእከልና እዩ። ኢድ እግዚኣብሔር ኣብ ማእከልና እያ። ክድህስስ፣ ከጥልለና፣ ከበርትዓና፣ ክፍውሰና፣ መንገድና ከቕንዕ፣ ጸልማትና ከብርህ እግዚኣብሔር ይከኣሎ እዩ። ካብ ልማድ ንውፃእ። ሬቤጌን ዳላቮ ዳላቫዲና መሕደደደደቤ ካላቦ ጊኔሜጌላ ቫላባዲና ማክረደደደደደቬዲያ። እግዚኣብሔር ቀረባ ከሎ ቅረብዎ። ሬቤጋ ላቫላባዲና መሕደደደደደቬ ካዶላባዲና ማሼካ ፖሮ ላባዲያ። ኣምላኽ ክብሪ የንጎድጉድ ኣብ ማእከልና። ኣምላኽ ክብሪ የንጎድጉድ ኣብ ማእከልና። ዝደኸመ ይበርትዕ ጎይታ፣ ዝጸልመተ ሎሚ ይብራህ ጎይታ፣ ዝሓመመ ሎሚ ይፈወስ እግዚኣብሔር ኣምላኽና። ቃልካ ሓቂ እሞ ብቓልካ ቀድስ ተባሂሉ ከም እተጻሕፈ፣ ምብርታዕ ይኹን፣ ምስጋር ይኹን፣ ምውፃእ ይኹን፣ ምድያብ ይኹን፣ ዋ ኣምላኽ ሎሚ ኢድካ ክትረድኣና እግዚኣብሔር ኣቦ ንጽሊ ኣሎና። ከብዝሓኩም ዝበልካ ጎይታ ክተበርትዓና ንጽሊ ኣሎና። ክተጽንዓና እግዚኣብሔር ኣቦ በኢየሱስ ክርስቶስ ያው ስም ቅዱስ ስምካ ንጽዋዕ ኣሎና። ሓይሊ ዝሰኣናሉ ዘበለ ኩሉ ሓይሊ ኩነና ንብል ኣሎና። ንድኹም ሓይሊ ይህብ ተባሂሉ ከም እተጻሕፈ፣ ብልብና ግና ፍቕሪ ኣምላኽ ይደርኸና ኣሕዋተይ። ብልብና ግና ንኣምላኽ ንሰበር። እግዚኣብሔር ይመስገን። ንፍሰሰሉ። እግዚኣብሔር ይመስገን። ኣብ ቅድሚኡ ንውደቕ። እግዚኣብሔር ይመስገን። ሃሌሉያ። ድምፂ ኣውያትና ኣብ ቅድሚኡ ይሰማዕ። ሬቤጋንዱ ጀነሜጋላቫዳና ማጋ ሳፕሮዶ። መንፈስ ቅዱስ፣ ጎይታ መንፈስ ቅዱስ፣ ብሩኽ መንፈስ ቅዱስ፣ ብሩኽ መንፈስ ቅዱስ፣ ዝደረቐ ዓጻጽምቲ ሎሚ ህያው ክትገብሮ ጎይታ፣ ጎዳጉድና ማይ ክትመልእ እግዚኣብሔር ኣምላኸ፣ ዝሞተ ነገርና ሎሚ መቓብርና ክትከፍቶ እግዚኣብሔር ንጸሊ ኣሎና። ንጸልማትና ክተብርሆ፣ ንብርሃንና ድማ ክተድምቖ፣ ዎ እግዚኣብሔር፣ ስምካ ኣብ ማእከልና፣ ስምካ ኣብ ማእከልና፣ ስምካ ኣብ ማእከልና ንጽዋዕ ኣሎና። ቅዱስ ስምካ እግዚኣብሔር፣ ክቡር ስምካ ወኣምላኽ፣ ዓብዪ ስምካ ወእግዚኣብሔር፣ ዓብዪ ኢኻ ወኣምላኽ፣ ኣምላኽ ምድሓንና ሎሚ ንደልየካ ኣሎና ጎይታ። ሃሌሉያ። ደሃይ ካብ ሰማይ ይምጻእ ወኣምላኽ፣ ደሃይ ንምብርታዕና ጎይታ፣ ደሃይ ንምጽንናዕና እግዚኣብሔር፣ ብኢየሱስ ክርስቶስ ሕያው ስም ኣባይትና ብመንፈስካ ክምላእ ወኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ጎይታ መንፈስ ቅዱስ፣ ጎይታ መንፈስ ቅዱስ። ዝደኸመ ዓጻጽምቲ ሎሚ ክብርትዕ ይጽሊ ኣለኹ እግዚኣብሔር። መንገዲ ምቕናዕ ይኹን ሎሚ እግዚኣብሔር ኣምላኽና በኢየሱስ ክርስቶስ ሕያው ስም። ምልምላም ኣብ ማእከልና ይኹን እግዚኣብሔር ኣምላኸ። ኦ ሃሌሉያ። ሃሌሉያ። ዓብዪ ኢኻ ጎይታ። ዓብዪ ኢኻ ኣምላኽና። ዓብዪ ኢኻ ጎይታ። ዓብዪ ኢኻ እግዚኣብሔር ኣምላኽና። ዝመስለካ የለን፣ ዝወዳደረካ የለን። ኣዶናይ ኤልሻዳይ ዘላለማዊ ኣምላኽ ኢኻ ጎይታ። ዝመስለካ የለን፣ ዝወዳደረካ የለን። ቅዱስ እግዚኣብሔር ኣቦ፣ ኣቦናን ኣምላኽናን ኢኻ እግዚኣብሔር ኣምላኽና። ምድሓነይ ክርእዮ ከም ዝብል ቃልካ ወኣምላኽ በኢየሱስ ክርስቶስ ሕያው ስም። ኣቦ የመስግነካ ኣለኹ። እግዚኣብሔር ኣምላኸይ ይባርኸካ ኣለኹ። ምሕረትካ ስለ ዘይተወደአ ተመስገን እብል ኣለኹ። ጸግኡ ንዘለኣለም እዩ ዝብል ቃልካ እሞ የመስግነካ ኣለኹ። ወኣምላኸይ ኣይትሓድገንን ኣይትጥንጥነንን ድማ ንስኻ። ሕያው ኣምላኽ ኢኻ እሞ ጎይታ ይባርኸካ ኣለኹ ጎይታ። ንምሕራየ ሎሚ ክተጽንዖ ጎይታ ይጽሊ ኣለኹ። ንምሕራየ ሎሚ ክተጽንዖ ጎይታ ይጽሊ ኣለኹ። ሎሚ እግዚኣብሔር ኣምላኸይ መልኣኽካ ቀቅድመይ ክትልእኽ እጽሊ ኣለኹ። ብርሃን ክወጽልኪ ከም ዝብል ቃልካ እግዚኣብሔር ኣቦ ብኢየሱስ ክርስቶስ ሕያው ስም የመስግነካ ኣለኹ። ንሓይለይ ከም ናይ ጎባይ ክትገብሮ ጎይታ፣ ንቐርነይ ድማ ክተልዕሎ እግዚኣብሔር ኣቦ ይጽሊ ኣለኹ። ንርእሰይ ብሓድሽ ዘይቲ ክትቀብኦ ይጽሊ ኣለኹ ጎይታ። ኣመስግነካ ኣለኹ ፍትወይ። ኣመስግነካ ኣለኹ ኣምላኸይ። ኣመስግነካ ኣለኹ ጎይታ ህይወተይ። ኣምላኸይ መድሕነይ ይባርኸካ ኣለኹ ጎይታ። ሓይለይ ምድሓነይ እግዚኣብሔር ንስኻ ኢኻ እሞ የመስግነካ ኣለኹ። ከማኻ ንዓይ ስለ ዘየለ እግዚኣብሔር የመስግነካ ኣለኹ። ዘለኽዎ ብኣኻ እዩ እሞ ጎይታ የመስግነካ ኣለኹ። ኩልንትናይ ንዓኻ ይብል ኣለኹ ጎይታ። ኩልንትናይ ንዓኻ ይብል ኣለኹ እግዚኣብሔር። ዘመነይ ንዓኻ ይብል ኣለኹ እግዚኣብሔር። ውሽጠይ ንቅዱስ ስምካ ይባርኽ እብል ኣለኹ እግዚኣብሔር። ሓይለይ ብኣኻ ይኹን እብል ኣለኹ እግዚኣብሔር። ጽምኣተይ ንስኻ ኢኻ ይብል ኣለኹ እግዚኣብሔር። ተስፋይ ንስኻ ኢኻ ይብል ኣለኹ እግዚኣብሔር። ሓይለይ ንስኻ ኢኻ ይብል ኣለኹ ጎይታ። ወኣምላኽ ከም ዘፍቅረካ ንስኻ ትፈልጥ። ወኣምላኽ ከም ዝደልየካ ንስኻ ትፈልጥ እግዚኣብሔር። ከም ዝጸማእካ ንስኻ ትፈልጥ እግዚኣብሔር። ከም ዝፈትወካ ንስኻ ትፈልጥ እግዚኣብሔር። ፍትወይ ይናፍቐካ ኣለኹ። ፍትወይ ይጸምኣካ ኣለኹ። ፍትወይ ይደልየካ ኣለኹ እግዚኣብሔር ኣምላኸ። ሓይልኻ ኣብ ማእከልና ክተግህዶ ይጽሊ ኣለኹ። ብርሃን ገጽካ ቀቅድሜና ክወጽእ ይጽሊ ኣለኹ ጎይታ። ሃሌሉያ፣ ሃሌሉያ። ኣይረሳዕክዎን ፍቕርኻ ጎይታ። ኣይረሳዕክዎን ምሕረትካ ጎይታ። ኣይረሳዕክዎን ረድኤትካ ወኣምላኽ። ንስኻ ህያው ኣምላኽ ኢኻ ቅዱስ እግዚኣብሔር ኣቦ። ዝመስለካ የለን፣ ዝወዳደረካ የለን። ዓብዪ ኢኻ፣ ኣምላኽ ኢኻ እግዚኣብሔር ኣቦ። ንኹሉ ዝፈጠርካ ጎይታ ንስኻ ኢኻ ጎይታ። ሃሌሉያ። ተመስገን መንፈስ ቅዱስ። ተመስገን ብሩኽ ኣምላኽ። ተመስገን ዓብዪ ኣምላኽ። ተመስገን ሰማያዊ እግዚኣብሔር ኣቦ። ተመስገን ዝነበርካን ዘሎኻን ንዘለኣለም ትነብር። ተመስገን ኤልሻዳይ ኣቦ። ተመስገን ቅዱስ እግዚኣብሔር ኣምላኽና። ተመስገን ኣምላኽ ምድሓንና። ተመስገን ህያው እግዚኣብሔር ኣቦ። ኣመስግነካ ኣለኹ ጎይታ። ኣመስግነካ ኣለኹ ኣቦይ። ኣመስግነካ ኣለኹ ከውሒ ምድሓነይ። ተመስገን እብል ኣለኹ እግዚኣብሔር። ቃላት ምድሪ ኣይበቕዓካን። በእምሮ ደቂ ሰባት ኣይትግመትን። ብኣሰር ኣሰር ድማ ኣይትብጻሕን። ዘለኹ እየ ዘለኹ ዝበልካ ኣምላኽ፣ ክብሪ ንስምካ ውሰድ እብል ኣለኹ ጎይታ። ኣምልኾ ውሰድ እብል ኣለኹ ጎይታ። ዕቤት ውዳሴ ንስምካ ይኹን እብል ኣለኹ ጎይታ። ከማኻ ንዓና የለን እግዚኣብሔር ኣምላኽና። ፈቃር ኣምላኽ ኢኻ፣ ሰናይ ኣምላኽ ኢኻ፣ ህሉው ኣምላኽ ኢኻ እግዚኣብሔር ኣምላኽና። ሕያዋይ ጓሳ ኢኻ ብሩኽ እግዚኣብሔር ኣቦ። ነፍሰይ ንእግዚኣብሔር ትባርኾ፣ መንፈሰይ ብኣምላኽ መድሕነይ ባህ ይብሎ ተባሂሉ ከም እተጻሕፈ፣ ሓጎስናን ባህታናን እግዚኣብሔር ንስኻ ኢኻ። ሃሌሉያ። ክበር ተመስገን፣ ክበር ተመስገን፣ ክበር ተመስገን፣ ክበር ተመስገን፣ ክበር ተመስገን፣ ክበር ተመስገን፣ ክበር ተመስገን ኣቦ፣ ክበር ተመስገን ጎይታ መንፈስ ቅዱስ፣ ክበር ተመስገን ልዑል እግዚኣብሔር ኣቦ። ብሓይለይ ኣይእመንን ጎይታ፣ ብፍልጠተይ ኣይውከልን እግዚኣብሔር ኣምላኸ፣ ብኣኻ ግና ይእመን ኣለኹ እግዚኣብሔር፣ ናባኻ ግና ይውከል ኣለኹ እግዚኣብሔር ኣቦ፣ ድምፀይ ግና ንዓኻ የስምዕ ኣለኹ ኣምላኽ። ኦ ሃሌሉያ፣ ተመስገን። ስለ ዝደንገጽካዩ ጎይታ፣ ስለ ዝመራሕካዩ እግዚኣብሔር ኣቦ፣ ምሕረትካዩ እሞ ኣምላኽ ኣመስግነካ ኣለኹ። ነፍሰይ ንእግዚኣብሔር ባርኺ ከም እተጻሕፈ፣ ክበር ንቅዱስ ስምካ ንብል ኣሎና። ተመስገን፣ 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 ተመስገን። ተመስገን፣ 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 ተመስገን። ኣምላኽ ይመስገን። ኢየሱስ ጎይታ እዩ። ኣሜን። ክብሪ ኩሉ ንመን ይኹን? ክብሪ ኩሉ ንመን ይኹን? ንኣምላኽና ይኹን። ኣሜን። ክብሪ ኩሉ ንመን ይኹን? ክብሪ ንመን ንሃብ ኣሕዋተይ? እስኪ ብጣቕዒት ብዕልልታ። ኩሉ ክብሪ ንኣምላኽና ይኹን። የሱስ ክርስቶስ ጎይታ እዩ። ኣሜን። ሓውና ሄኖክ ኣምላኽ ባረኽካ በልዎ። ዝሰማዕናዮ ኸኣ ኣብ ልብና ኣምላኽ ብፍቕሪ ገይሩ ይሕደሩ። ኣሜን። እወ፣ ንዑ ዝፈርሕ ልቢ ክህልወና፣ ንዑ ዝእዘዝ ልቢ ክህልወና ዓቢ ነገር እዩ ኣብዚ ምድሪ እዚ ከለና። ካብኡ ዝዓቢ ካሊእ ነገር ወላ ሓደ የለን። ኣሎ ድዩ ኣሕዋተይ? ወከም ተማሃርናዮ እኮ ክትኸዱ ዶ ትደልዩ ኢኹም ምስ በሎም እንታይ ኢሎሞ? ጎይታ ካባኻ እሞ ናበይ ክንከይድ? ንስኻ ናይ ዘለኣለም ቃል ህይወት ኣለካ ኢሎሞ። ስለዚ ጎይታ እንታይ ኣለዎ? ናይ ዘለኣለም ቃል ህይወት ኣለዎ። ኣምላኽ ዝተመስገነ ይኹን። ስለዚ ክብሪ ንመን ይኹን? ነቲ ዘፍቀረ ኣምላኽና ይኹን። ኣምላኽ ዝተመስገነ ይኹን። ኣጋይሽ እንተለኹም ክንላለየኩም፣ ንመጀመርታ ግዜ ዝመጸ እንተሎ ምልክት ትግበረለይ፣ ሰላም ክንብል። መን ክብል ሓወይ? ይርጋ? ኣረ፣ ሃቦ ማይክ። ይርጋ ሆንግ ኮንግ እየ ነይረ። ያ። ሕራይ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣምላኽ ሰናይ ይገብር ኣሎ። ኣሜን። ከምዚ ኢልና ክንተኣኻኸብ ካብ መን እዩ ኮይኑልና? ቅድሚ ሓደ ዓመት ንዝክር ኢና ከመይ ከም ዝነበርና። ሓቀይ ዶ? እዋ። የሱስ ግን ህያው እዩ። ስለዚ እውን ከነመስግኖ ግባኣና እዩ። ከምዚ ኢልና በዚሕና ክርኢ ከለኹ ደስ ኢሉኒ። ንምንታይ ካብ 10፣ 20፣ 30? እዋ። የሱስ ክርስቶስ ጎይታ እዩ። ክብሪ ኩሉ ንኣምላኽና ይኹን። ሕራይ። ዝመጽእ ቀዳም ናይ ደቂ ኣንስትዮ ኣሕዋትና መደብ ኣሎ። ዝመጽእ ቀዳም፣ ስለዚ ኩልኻትክን ደቂ ኣንስትዮ ኣብኡ ሕበራ። እቲ ግዜና መጨረሽኡ እዩ ዝኸይድ ዘሎ፣ ዝቕልጥፍ ዘሎ። ክንጽሊ፣ ክንነቅሕ፣ እቶም ካብ ሓዊ ክንምንጥሮም ዝግብኣና ክንምንጥሮም ሕጂ እቲ ግዜ። ኣምላኽ ዝተመስገነ ይኹን። ኣሜን። ንርእስና ተነቃቂሕና ነቶም ብኣና ኣቢሉ እግዚኣብሔር ክበጽሖም ዝደሊ ብርሃን ክንኮኖም ዝግብኣና ምእንቲ ክንከውን እቲ ግዜኡ መዓስ እዩ? ሎሚ እዩ ኣሕዋተይ። መቸም ድሕሪ እዚ ኩነታት ናይ ኮቪድ ተማሂርና ንኾን ኩላትና ተስፋ ገብር። ኣብዛ ህይወት እዚኣ ብዘይካ ጎይታ ካሊእ ውሕስነት የብሉን እስኪ በሉ። ብዘይካ ጎይታ ካሊእ ውሕስነት ከም ዘይብሉ ርኢና ኣሎና። እዚ ሓይሊ ዘይብሉ ቫይረስ ነዛ ኩላ ሸቆጥቆጥ ኣቢልዋ። ስለዚ ብዘይካ ጎይታ ዝእመን ነገር የለን። ወላ ህይወትና ባዕላ እውን እንታይ እያ? ተራእያ ትጠፍእ ምዃና ፈሊጥና ኣለና። ሎሚ ኣለና፣ ጽባሕ እንታይ ከም ንኸውን? ብዘይካ ምሕረት እግዚኣብሔር ኣሕዋተይ። ስለዚ እቲ ክንገብሮ ዝግብኣና ከም ተማሃርናዮ ሎሚ ንጀምሮ፣ ሎሚ ንግበሮ። ክንእክቦ ዝግብኣና ሕብረት እንተሎ ንሕበር። ክንጽልየሉ ዝግባና ነገር እንተሎ ንጸሊ፣ ክነፍቅሮ ዝግባና ነገር እንተሎ ነፋቐር። ንሓድሕድና ከም ዝግባእ ክንከውን ዝግባና ሎሚ እዩ፣ ጽባሕ ኣይኮነን። ንጽባሕ ኣይንጸበ፣ ዓያሺ ንኹን። ጽባሕ ካሊእ እዩ፣ ካሊእ መዓልቲ እዩ ጽባሕ። ስለዚ ኣብዚ ሕብረት ናይ ደቂ ኣንስትዮ ኩልኻትክን ተጊህክን ናብ ሰብ ኣይኮንክን ትመጻ። ናብ ሰብ ተመጺኽን ተጋጊኽን፣ እቲ ዕላማ ስሒትክን ኣለኽን። ክመጻ ከለኽን ናብ መን ኢኽን ትመጻ? ናብ ክርስቶስ የሱስ ኢኽን ትመጻ። እቲ ናይ ምእካብና ማእከል የሱስ ክርስቶስ በይኑ እዩ። ሰብ ኣይኮነን ኣሕዋተይ። ሰብ ድዩ? ሰብ ተዝኸውን ኣነ ይመጻኹ ናብዚ። እንታይ ክገብር ናብዚ ዝመጽእ ንሰብ ክስዕብ? ናይ ምእካብና ሚስጥርን ማእከልን መን እዩ? ንበርትዕ፣ ንድከም፣ ንሓይል፣ ንውደቕ ብዘይገድስ ናይ ምእካብና ሚስጥር ክርስቶስ የሱስ እዩ። ኣምላኽ ዝተመስገነ ይኹን። ስለ ኸኣ ንኣምላኽ ነመስግኖ። እንኳዕ ናብ ሰብ ኣይተኣከብና። እወ፣ ስለዚ ክንመጽእ ከለና ናብ ቤት ኣምላኽ ናብ ክርስቶስ ንመጽእ ከም ዘለና ንሕሰብ ኩሉ ሻዕ። ሰብ ኣይንርአይ፣ ሰብ ድኹም እዩ። ስለዚ ኣብዚ ናይ ደቂ ኣንስትዮ ሕብረት ኩልኻትክን ክትሓብራ ቤተክርስትያን ትላቦ። ካሊእ መቸም ትፈልጥዎ ኢኹም፣ ካባኻትኩም ድሕባእ ነገር የብልናን። ኣምላኽ ዝተመስገነ ይኹን። ከምቲ ሓውና ዝበሎ እዩ፣ ልብና ቁልዒ ንዓኻትኩም። ዕዳ እንተለና ንነግረኩም፣ ሽግር እንተለና ንነግረኩም። ኣምላኽ ዝተመስገነ ይኹን። ንምንታይ? ኩላትና ኣካል ክርስቶስ ስለ ዝኾንና። እዛ ማሕበር እዚኣ ኸኣ ትፈልጡ ኢኹም ብኸመይ ከም ተገዝአ። ብካሽ ኢና ገዚእናያ። ዕዳ ተኸፊሉ ድዩ ተወዲኡ ድዩ?